ክበር የሱስ። ኦ ጎይታ፣ ደግፈና፣ ርድኣና፣ ብኹሉ ምሳና ኹን። ካባኻ ወጻኢ ኩሉ ኸንቱ ኢየሱስ፣ ንስኻ ግና ናይ ዘለኣለም ህይወት ቃል ኣሎካ። ካባኻ እሞ ናበይ ክንከይድ ኢየሱስ? ሎሚ ክትድግፈና እግዚኣብሔር ንጽሊ ኣሎና። ሎሚ እውን ከም ልማድካ እግዚኣብሔር፣ ከምቲ ዝጠዓምናካን ከምቲ ዝረኣናካ ኣብ ህይወትና እግዚኣብሔር፣ ሎሚ ድማ ንደልየካ ኣሎና። ኣብ ጸጽባሕ ንደልየካ ኣለና ጎይታ። ኩሉ ብኣኻ እዩ ሰናይ ዝኸውን እግዚኣብሔር። ንእመነካ ኣሎና። ንዓለም ኣይንእመናን ኢና፣ ንሰባት ኣይንእመንን፣ ንዓኻ ግና ንውከል ጎይታ። ኣባኻ ግን ንውከል ኣሎና። ኣባኻ ግን እግዚኣብሔር ኣቦ፣ ንስኻ ጸግዕናን ዋልታናን ንብል ኣለና ጎይታ። ሎሚ እግዚኣብሔር ኣቦ፣ ሃሌሉያ፣ ከም ልማድካ ጸግዕናን ዋልታናን ክትኮነና፣ ኩሉ ብኣኻ እዩ ዝከኣል እግዚኣብሔር። ክእለት ኩሉ ካባኻ እዩ እግዚኣብሔር። ሰማይን ምድርን ዝፈጠርካ ንስኻ ኢኻ። ኣብ ምድሪ ዘሎ ኩሉ ዝገበርካ እውን ንስኻ በይንኻ ኢኻ። ንስኻ በይንኻ ኢኻ ክብሪ ክትወስድ እውን ዝግባኣካ። ደቂ ሰባት ኣእምሮ ዝሃብካ፣ ፍልጠት ዝሃብካ እውን ንስኻ ኢኻ ጎይታ። ኦ ሃሌሉያ፣ ንእመነካ ኣለና የሱስ። የሱስ። ኦ ሃሌሉያ፣ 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 የሱስ። ኦ ጎይታ የሱስ። ኦ ጎይታ፣ ነቶም ዝደኸሙ ከተበርትዖም ንጽሊ ኣሎና። ኦ የሱስ፣ ነቶም ንዓኻ ዘይፈለጡ ድማ እግዚኣብሔር ንዓኻ ክፈልጡ ንጽሊ ኣሎና። በታ መንገድኻ ክመላለሱ ጎይታ ንጽሊ ኣሎና። ኣብ ቅድሜኻ ትሕት ንብል ኣለና እግዚኣብሔር። ንስኻ ምሳና ትኾንካ እዩ ዝጥዕመና ጎይታ። ብኣኻ ክንኣቱን ክንወጽእን እዩ ጽቡቕ ጎይታ። ኣብ ህይወትና ጥዒምናካ ኢና ጎይታ። ሕጂ ኸዓ ካብኡ ሓለፍ ብዝብል ጎይታ ክትራኸበና ንጽሊ ኣሎና። ኦ የሱስ፣ ነገልገልትና ተራኸቦም የሱስ። ንቤትና ተራኸብ የሱስ። ንሃገርና ተረኸበላ ጎይታ። ንኹለን ሃገራት ጎይታ ተረኸበለን ንስኻ። ነፍሲ ወከፍ ሰብ ንዓኻ ፈሊጡ ይሕለፍ ጎይታ። ሓደ ክጠፍእ ኣይትደልን ኢኻ የሱስ። ግዲ ኮይንካ ኢኻ ሰማያ ሰማያት ገዲፍካ ናብዚ ምድሪ ዝመጻኻ የሱስ። ኣምላኽነትካ ገዲፍካ ኣብ መስቀል ዝወዓልካ፣ እታ እንኮ ፍቕሪ ካልእ ክገልጻ ዘይክእል ጎይታ፣ ንስኻ ግን ገሊጽካ ኢኻ እሞ ነመስግነካ ኣሎና፣ ንባርኸካ ኣሎና። ሃሌሉያ፣ ሃሌሉያ። ኣብ ወንጌል ዮሃንስ ምዕራፍ 6 ካብ 68 ከንብብ እሞ ብኡ ጌርና ከነምልኾ ኢና ንእግዚኣብሔር። ሃሌሉያ። ኣብ ምዕራፍ 6 ጥቕሲ 68፣ 69 ከምዚ ይብል፣ ስምዖን ጴጥሮስ ከኣ፣ "ጎይታይ፣ ንስኻ ናይ ዘለኣለም ህይወት ቃል ኣሎካ፣ ናብ መን እሞ ክንከይድ? ንሕናስ ንስኻ ክርስቶስ ወዲ ህያው ኣምላኽ ምዃንካ ኣሚንናን ፈሊጥናን ኣሎና" ኢሉ መለሰሉ። ሃሌሉያ። ብሓቂ ንስኻ ወዲ ህያው ኣምላኽ ምዃንካ፣ ዘለኣለም ህይወት ኣባኻ ከም ትርከብ የሱስ ኣሚንናን ፈሊጥናን ኢና ጎይታ። ኦ የሱስ፣ ናብ ካልእ ክንከይድ ኣይትሕደገና እግዚኣብሔር። ኩሉ ግዜ ብመንፈስካ ደግፈና። ኩሉ ግዜ ብመንፈስካ ሓልወና እግዚኣብሔር። ኣብ ክእለትናን ኣብ ፍልጠናን ከይንውከል ጎይታ፣ ብመንፈስካ ክትድግፈና ንጽሊ ኣሎና። ብቓልካ ክትምህረና ንጽሊ ኣሎና። ኦ የሱስ፣ ትምክሕትና ንስኻ ጥራይ ክንብል ጎይታ። እቲ ዝምካሕሲ ብእግዚኣብሔር ይመካሕ ኢልካ ኣለኻ። እቲ ዝምካሕሲ ኣብ ምድሪ ጽድቅን ፍርድን ብዝገብር እግዚኣብሔር ደኣ ይመካሕ ኢልካና ኣለኻ ጎይታ። እሞ ብኣኻ ክንምካሕ፣ ብኣኻ ክንኣቱን ክንወጽእን ክትረድኣና ንጽሊ ኣለና፣ የሱስ። ሃሌሉያ። እታ ዝረኸበትና ፍቕርኻ እግዚኣብሔር ኣብ ውሽጥና ዓብዪ ተዘክሮ ኣለዋ እግዚኣብሔር። እታ ናይ ምድሓን ግዜ እግዚኣብሔር። ኦ ሃሌሉያ። ኦ ሃሌሉያ። ንዓኣ እናዘከርና ነመስግነካ ኣሎና። ፍቕርኻ እንዳዘከርና ነመስግነካ ኣሎና። ምሕረትካ እንዳዘከርና ነመስግነካ ኣሎና የሱስ። የሱስ ወዲ ህያው ኣምላኽ ተመስገን። ፍጹም ሰብ፣ ፍጹም ኣምላኽ ኢኻ ንስኻ። ሃሌሉያ። ሃሌሉያ። ረዚኑኒ ኣብ ልበይ፣ ኣብ ደም ሰራውረይ ኣትዩ፣ እምብዛ መሲጡኒ መግለጺ እቲ ፍቕሪ። ዘይብለይ እኳ ቃላት ዘዛርብ፣ ክጅምር ክገልጽን ክፍትን፣ ኣፈዩ ዘትሕዘኒ ዘዛርብ። ብዝምሃርካኒ ቋንቋ ግና፣ ብመዝሙር የሱስ፣ የሱስ ፍቕረይ ገልጸልካ። ክጅምር ክገልጽን ክፍትን፣ ኣፈዩ ዘትሕዘኒ ዘዛርብ። ብዝምሃርካኒ ቋንቋ ግና፣ ብመዝሙር የሱስ፣ የሱስ ፍቕረይ ገልጸልካ። ፍቕርኻስ የሱሰይ ረዚኑኒ ኣብ ውሽጠይ፣ ኣብ ደም ሰራውረይ ኣትዩ፣ እምብዛ መሲጡኒ መግለጺ እቲ ፍቕሪ። ዘይብለይ እኳ ቃላት ዘዛርብ፣ ክጅምር ክገልጽን ክፍትን፣ ኣፈዩ ዘትሕዘኒ ዘዛርብ። ብዝምሃርካኒ ቋንቋ ግና፣ ብመዝሙር የሱስ፣ የሱስ ፍቕረይ ገልጸልካ። መዘና ዘይብሉ ፍቕርኻ፣ ዝያዳ ኩሉ ፍልጠት ሓለፋ። ሃልሃልታ እዛ ፍቕሪ ዘንደዶ፣ ኮነሉ ዲኻ ክጽመሞ? ቋንቋ ዕላለይ ዝቐየሮ፣ የሱስ፣ የሱስ ክብል ብፍቕሩ፣ ፍቕረይ ክገልጸሉ ይሓፍርን፣ ስሙ ካብ ምጽዋዕ የብኩርን። ፍቕርኻስ የሱሰይ ረዚኑኒ ኣብ ልበይ፣ ኣብ ደም ሰራውረይ ኣትዩ፣ እምብዛ መሲጡኒ መግለጺ እቲ ፍቕሪ። ዘይብለይ እኳ ቃላት ዘዛርብ፣ ክጅምር ክገልጽን ክፍትን፣ ኣፈዩ ዘትሕዘኒ ዘዛርብ። ብዝምሃርካኒ ቋንቋ ግና፣ ብመዝሙር የሱስ፣ የሱስ ፍቕረይ ገልጸልካ። ክጅምር ክገልጽን ክፍትን፣ ኣፈዩ ዘትሕዘኒ ዘዛርብ። ብዝምሃርካኒ ቋንቋ ግና፣ ብመዝሙር የሱስ፣ የሱስ ፍቕረይ ገልጸልካ። ሰራውረይ ኣትዩ እምብዛ መሲጡኒ መግለጺ ፍቕሪ ዘይብለይ ኳ ቃላት ዘዛርብ ክጅምር ክገልጽን ክፍትን ኣፈዩ ዘትሕዘኒ ዘዛርብ ብዝምሃርካኒ ቋንቋ ግና ብመዝሙር የሱስ የሱስ ፍቕረይ ገልጸልካ። ጽምዋይ ሰቢርካ ቀሪብካኒ ናባኻ ክኣቱ መሪሕካኒ ኣብ ሃሩር ኣብ ቁሪ ትሓሊ ወትሩ ንምርዳይ ነቓሒ ርኢኻ ብሂካኒ ካብ ናዕዶ ፍቕሪ ገሊጽካለይ ብግህዶ በኽሪ ኩሉ ነገር ገይረካ ቀዳማዩ የሱስ ጣዕምኻ ፍቕርኻስ የሱሰይ ረዚኑኒ ኣብ ልበይ ኣብ ደም ሰራውረይ ኣትዩ እምብዛ መሲጡኒ መግለጺ ፍቕሪ ዘይብለይ ኳ ቃላት ዘዛርብ ክጅምር ክገልጽን ክፍትን ኣፈዩ ዘትሕዘኒ ዘዛርብ ብዝምሃርካኒ ቋንቋ ግና ብመዝሙር የሱስ የሱስ ከይገልጸልካ ክጅምር ክገልጽን ክፍትን ኣፈዩ ዘትሕዘኒ ዘዛርብ ብዝምሃርካኒ ቋንቋ ግና ብመዝሙር የሱስ የሱስ ፍቕረይ ገልጸልካ። ሃሌሉያ፣ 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 ሃሌሉያ። እስከ ፍቕርና ንግለጸሉ ንየሱስ። ሃሌሉያ፣ ሃሌሉያ። እስከ የፍቅረካ ንበሎ ንጎይታ። ሃሌሉያ፣ ኦ፣ ሃሌሉያ። ይግብኦ ኢየሱስ። ሃሌሉያ። ክምለኽ ይግብኦ እዩ። ሃሌሉያ። ኦ፣ ኢየሱስ። ሃሌሉያ። ናይ ኢየሱስ ፍቕሪ ፍሉይ እዩ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ፍሉይ ኢኻ ንስኻ። ሃሌሉያ። ፍቕርኻ ፍሉይ እዩ ኢየሱስ። ሃሌሉያ። ዝማርኽ እዩ ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። እስከ ሕጂ ኸኣ ካብ ወይኒ ዝጥዕም ፍቕርኻ ክንብሎ ኢና። ሃሌሉያ። ናይ ኢየሱስ ፍቕሪ ፍሉይ እዩ። ሃሌሉያ። ካብ ኩሉ ይጥዕም እዩ። ሃሌሉያ፣ ሃሌሉያ፣ እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጢ ሰጢሙ ኣብ ትሕቲ እግርኻ ክቕመጥ ገይርኒ እዩ። ኣሃሃ፣ የሱሰይ ባሪኽኒ እዩ። እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጢ ሰጢሙ ትሕቲ እግርኻ ክቕመጥ ገይርኒ እዩ። የሱሰይ ፍቕርኻ ማሪኽኒ እዩ። ብፍቕርኻ ዝተማረኽኩ ምርኮኛየ፣ ምርኮኛየ፣ ምርኮኛየ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትስሕበኒ፣ ክትስሕበኒ፣ ምስተን መጓስያኻ ኣብ ዝለምዐ ሻኻኻ ከተውዕለኒ፣ ከተውዕለኒ፣ ከተውዕለኒ። ኣይተውዕለኒ፣ የሱሰይ ድላይ ኣሎኒ። ብፍቕርኻ ዝተማረኩ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለ፣ ኣልዒለ፣ ኣልዒለ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን ሞጋስያኻ ኣብ ዝለምዐ ሻኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ኣብ ክንዲ ሕማቕ ዝገበርዎ ዝመውት የለን፣ ንዝጸረፍዎ እውን ዝምርቕ የለን። ገና ሓጥእ ከለኹ ብሙማትካ፣ እታ ኣባይ ዘላትካ ፍቕሪ ገሊጽካ። ኣብ ክንዲ ሕማቕ ዝገበርዎ ዝመውት የለን፣ ንዝጸረፍዎ እውን ዝምርቕ የለን። ገና ሓጥእ ከለኹ ብሙማትካ፣ እታ ኣባይ ዘላትካ ፍቕሪ ገሊጽካ። ብፍቕርኻ ዝተማረኩ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለ፣ ኣልዒለ፣ ኣልዒለ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን ሞጋስያኻ ኣብ ዝለምዐ ሻኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ንስኻ ናይ ዘለኣለም ህይወት ቃል ኣሎካ፣ ካባኻ እሞ ናበይ ክኸይድ እየ? ካብ ኣብ ድኳን ረሲኣን ምቕማጥሲ፣ ኣብ ቤትካ እየ ዘለኣለም ምንባር። ንስኻ ናይ ዘለኣለም ህይወት ቃል ኣሎካ፣ ካባኻ እሞ ናበይ ክኸይድ እየ? ካብ ኣብ ድኳን ረሲኣን ምቕማጥሲ፣ ኣነ ዘለኣለም ምንባር። ብፍቕርኻ ዝተማረኽኩ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለ፣ ኣልዒለ፣ ኣልዒለ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን ሞጋስያኻ ኣብ ዝለምዐ ሻኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ንስኻ ናይ ዘለኣለም ህይወት ቃል ኣሎካ፣ ካባኻ እሞ ናበይ ክኸይድ እየ? ካብ ኣብ ድኳን ረሲኣን ምቕማጥሲ፣ ኣብ ቤትካ ምንባር ወሲነ ዘለኣለም ምንባር። ሃሌሉያ፣ ሃሌሉያ። እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጢ ሰጢሙ፣ ኣብ ትሕቲ እግርኻ ክቕመጥ ገይሩኒ እዩ። የሱሰይ ፍቕርኻስ ማሪኹኒ እዩ። እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጢ ሰጢሙ፣ ኣብ ትሕቲ እግርኻ ክቕመጥ ገይርኒ እዩ። የሱሰይ ባሪኽኒ። ብፍቕርኻ ዝተማረኩ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለ፣ ኣልዒለ፣ ኣልዒለ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክስሕበኒ ምስተን ሞጋስያኻ ኣብ ዝለምዐ ሻኻኻ ከተውዕለኒ፣ ከተውዕለኒ፣ ከተውዕለኒ የሱሰይ ድላይ ኣሎኒ። ምስተን ሞጋስያኻ ኣብ ዝለምዐ ሻኻኻ ከተውዕለኒ፣ ከተውዕለኒ፣ ከተውዕለኒ የሱሰይ ድላይ ኣሎኒ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ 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 ክስሕበኒ ምስተን ሞጋስያኻ ኣብ ዝለምዐ ሻኻኻ ከተውዕለኒ፣ ከተውዕለኒ፣ ከተውዕለኒ የሱሰይ ድላይ ኣሎኒ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክስሕበኒ ምስተን ሞጋስያኻ ኣብ ዝለምዐ ሻኻኻ ከተውዕለኒ፣ ከተውዕለኒ፣ ከተውዕለኒ የሱሰይ ድላይ ኣሎኒ። ብኢደይ ሒዝካ ናብ ዝኸዶ ዘበለ ክትመርሓኒ፣ ክትመርሓኒ፣ ክትመርሓኒ ምስተን ሞጋስያኻ ኣብ ዝለምዐ ሻኻኻ ከተውዕለኒ፣ ከተውዕለኒ፣ ከተውዕለኒ የሱሰይ ድላይ ኣሎኒ። ኣምላኸይ ድላይ ኣሎኒ፣ ኣምላኸይ ድላይ ኣሎኒ፣ የሱሰይ ድላይ ኣሎኒ፣ የሱሰይ ድላይ ኣሎኒ፣ ኣምላኸይ ድላይ ኣሎኒ፣ የሱሰይ ድላይ ኣሎኒ፣ መንፈስ ቅዱስ ድላይ ኣሎኒ፣ መንፈስ ቅዱስ ድላይ ኣሎኒ፣ ኣምላኸይ ድሌት ኣሎኒ፣ ኣምላኸይ ድሌት ኣሎኒ፣ ኣብ ሻኻኻ ክውዕል የሱሰይ ድላይ ኣሎኒ፣ የሱሰይ ድላይ ኣሎኒ፣ ኣምላኸይ ድላይ ኣሎኒ፣ ኣምላኸይ ድላይ ኣሎኒ፣ ክትመርሓኒ የሱስ ድላይ ኣሎኒ፣ የሱሰይ ድላይ ኣሎኒ፣ ክትመርሓኒ መንፈስ ቅዱስ ኣምላኸይ ድላይ ኣሎኒ፣ ኣምላኸይ ድላይ ኣሎኒ፣ የሱሰይ ድላይ ኣሎኒ፣ የሱሰይ ድላይ ኣሎኒ፣ ኣምላኸይ ድላይ ኣሎኒ፣ ኣምላኸይ ድላይ ኣሎኒ፣ ክትመርሓኒ መንፈስ ቅዱስ የሱሰይ ድላይ ኣሎኒ፣ የሱሰይ ድላይ ኣሎኒ፣ የሱሰይ ድላይ ኣሎኒ፣ ኣምላኸይ ድላይ ኣሎኒ፣ ኣምላኸይ ድላይ ኣሎኒ፣ የሱሰይ ድላይ ኣሎኒ፣ የሱሰይ ድላይ ኣሎኒ፣ ኣምላኸይ ድላይ ኣሎኒ፣ ኣምላኸይ ድላይ ኣሎኒ፣ የሱሰይ ተሰማሚዑኒ፣ የሱሰይ ተሰማሚዑኒ፣ የሱሰይ ተሰማሚዑኒ፣ የሱሰይ ተሰማሚዑኒ፣ መንፈስ ቅዱስ ክመርሓኒ፣ መንፈስ ቅዱስ ክመርሓኒ፣ የሱሰይ ተሰማሚዑኒ፣ የሱሰይ ተሰማሚዑኒ፣ ኣምላኸይ ዘለኣለም ህይወት ሂቡኒ፣ ኣምላኸይ ዘለኣለም ህይወት ሂቡኒ፣ የሱሰይ ኣብ ዝኸድክዎ ደጊፉኒ፣ የሱሰይ ኣብ ዝኸድክዎ ደጊፉኒ፣ የሱሰይ ኣብ ዝኸድክዎ ረዲኡኒ፣ የሱሰይ ኣብ ዝኸድክዎ ረዲኡኒ። ኣምላኸይ ንዓይ ደጊፉኒ፣ ኣምላኸይ ንዓይ ደጊፉኒ። መንፈስ ቅዱስ መሪሑኒ፣ መንፈስ ቅዱስ መሪሑኒ። ናብዚ መምዐሻኻ ኣውዒሉኒ፣ ናብዚ መምዐሻኻ ኣውዒሉኒ፣ ናብዚ መምዐሻኻ ኣውዒሉኒ፣ ናብዚ መምዐሻኻ ኣውዒሉኒ። የሱሰይ ብዘለኣለም ኣፍቂሩኒ፣ የሱሰይ ናይ ዘለኣለም ህይወት ሂቡኒ። የሱሰይ ንዓይ ኣፍቂሩኒ፣ የሱሰይ ንዓይ ኣፍቂሩኒ። መንፈስ ቅዱስ እዩ ንዓይ ዝመርሓኒ፣ መንፈስ ቅዱስ እዩ ንዓይ ዝመርሓኒ። የሱሰይ ኣፍቂሩኒ፣ የሱሰይ ኣፍቂሩኒ፣ የሱሰይ ኣፍቂሩኒ፣ የሱሰይ ኣፍቂሩኒ እዩ፣ የሱሰይ ኣፍቂሩኒ እዩ። መንፈስ ቅዱስ መሪሕኒ እዩ፣ መንፈስ ቅዱስ መሪሕኒ እዩ። መንፈስ ቅዱስ ኣታቲኒ እዩ፣ መንፈስ ቅዱስ ኣታቲኒ እዩ። መንፈስ ቅዱስ ኣብዚ ኣብጺሕኒ እዩ፣ መንፈስ ቅዱስ ኣብዚ ኣብጺሕኒ እዩ። እቲ ዝመጽእ እውን ኣይሓድገንን እዩ፣ እቲ ዝመጽእ እውን ኣይሓድገንን እዩ። ንዝመጽእ እውን ኣይጥንጥነንን እዩ፣ ንዝመጽእ እውን ኣይገድፈንን እዩ። ኣምላኸይ ኣብዚ ኣብጺሑኒ፣ ኣምላኸይ ኣብዚ ኣብጺሑኒ። የሱሰይ ንዓይ ደጊፉኒ፣ የሱሰይ ንዓይ ደጊፉኒ። ንዓይ ኣተንሲኡኒ፣ ንዓይ ደጊፉኒ፣ ንዓይ ረዲኡኒ እዩ፣ ንዓይ ረዲኡኒ እዩ። ፍቕሩ ተሰማሚዕኒ እዩ፣ ፍቕሩ ተሰማሚዕኒ እዩ። ፍቕሪ ተመቺእኒ እዩ፣ ፍቕሩ ተመቺእኒ እዩ። ክብሪ ንኣምላኽ ይኹን። እግዚኣብሔር ይባርኽካ ኣብርሂሞ፣ ጸጉ የብዝሓልካ። ኩልኹም ኣብ ኣጸድ እግዚኣብሔር ዘለኹምን ኣብ ቤትኩም ዘለኹም ብመስመር ትከታተሉ፣ እግዚኣብሔር ጎይታ ሰራዊት ምስ ነፍሲ ወከፍኩም ይኹን። ሰላም እግዚኣብሔር ንልብኹምን ንሓሳብኩምን ይግዝኣዮ። ኢድ እግዚኣብሔር ኣብቲ ዘለኹሞ ምሳኹም ትኹን። ክብሪ ንኣምላኽ ይኹን። ኣብ ልበይ ትመጽእ ዘላ መዝሙር ክዝምር እየ እሞ፣ ድሕሪኡ ጸሊና ናብቲ ተዳሊልና ዘሎ ቃል ኣምላኽ ክንከይድ ኢና። እታ መዝሙር ትመጽእ ዘላ ኣብ ልበይ፣ ጎይታ ኢለ እንድየ ተቐቢለካ፣ ኣይጎደለንን ካብቲ ኢድካ፣ መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ ዓሪፉ ኣሎ ብኣኻ ልበይ፣ በዚሑ ኣሎ ብኣኻ ሰላመይ ትብል መዝሙር። ሎሚ እግዚኣብሔር መኣዲ ስለ ዝሰርዓልና ከምዚ ክዝመረልና ዝጸንሐ፣ ኣብ ልሙዕ ሸኻ ዘውዕል ሕያዋይ ጓሳ ስለ ዘለና፣ ኣብ ቤት እግዚኣብሔር ተረኺብና ብመስመር ኮፍ ኢልና፣ እግዚኣብሔር መኣዲ ሰሪዑልና ኣሎ። ሰማያዊ መኣዲ፣ ንህይወት ዝኾነ፣ ንነፍሲ ዝኾነ መኣዲ፣ ንልቢ ዘዕርፍ መኣዲ፣ ናይ ዘላለም ህይወት ዘለዎ መኣዲ፣ ንጸላእትና እናረኣዩ ኣብ ቅድሚ ገጽ ጸላእትና መኣዲ ስለ ዝሰርዓልና ንእግዚኣብሔር ኣምላኽና ኣዚና ነኽብሮ። ክብሪ ንኣምላኽ ይኹን። ጎይታ ኢለ እንዴ ተቐቢለካ፣ ኣይጎደለንን ካብቲ ኢድካ፣ መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሕሎ ብኣኻ ዕረፍተይ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሕሎ ብኣኻ ዕረፍተይ። ጎይታ ኢለ እንዴ ተቐቢለካ፣ ኣይጎደለንን ካብቲ ኢድካ፣ መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሕሎ ብኣኻ ዕረፍተይ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሕሎ ብኣኻ ዕረፍተይ። ጎይታ ኢለ እንዴ ተቐቢለካ፣ ኣይጎደለንን ካብቲ ኢድካ፣ መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሕሎ ብኣኻ ዕረፍተይ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሕሎ ብኣኻ ዕረፍተይ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ ጥዒሙሎ ብኣኻ ድቃሰይ። ጎይታ ኢለ እንዴ ተቐቢለካ፣ ኣይጎደለንን ካብቲ ኢድካ፣ መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሕሎ ብኣኻ ዕረፍተይ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሕሎ ብኣኻ ዕረፍተይ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሕሎ ብኣኻ ዕረፍተይ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሕሎ ብኣኻ ሰላመይ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሕሎ ብኣኻ ዕረፍተይ። ኩላና ክንጽሊ ናብቲ ዘለናዮ፣ ከምቲ ዘለናዮ ኮይንና ኣብ ቅድሚ እግዚኣብሔር ልብና ክነፍስስ ኢና። እግዚኣብሔር ቃሉ ክልእከልና፣ ብመንፈሱ ክትንክፈና፣ ክበጽሓና። እግዚኣብሔር ቃሉ ህያው እዩ። ቃሉ ንውሽጢ ዝበጽሕ፣ ቃሉ ዘጸናንዕ፣ ዝፈትሕ ስለ ዝኾነ፣ እግዚኣብሔር ቃሉ ክልእኸልና፣ ካብ ስጋን ደምን ዘይኮነ ብመንፈስ ቅዱስ ተሰነየ ቃል ክህበና ንጸሊ ኢና። እግዚኣብሔር ይመስገን። ወእግዚኣብሔር ኣምላኽና፣ ኩሎም ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም። ሰላም ደቅኺ ኸኣ ዓቢ ክኸውን እዩ ዝብል ጽሑፍ እዩ እሞ፣ በዛ ድሕሪ ቀትሪ እዚኣ እግዚኣብሔር ንስኻ ክትዛረበና፣ ክትምህረና ኣብ ኣጸድካ ተረኺብና ኣለና። ገሊና ኸኣ ብመስመር ኮይንና እግዚኣብሔር ንጸባበየካ ኣለና። ንነፍሲ ወከፍና ዝኸውን ቃል ኣለካ፣ ነዚ ምሸት ዝኸውን ቃል ኣለካ። ዘይትልወጥ ህያው ኣምላኽ፣ እንሆ ንኣና ዝኸውን ሬማ ዝኾነ ቃል ክትበና ብስም ኢየሱስ ክርስቶስ፣ ህያው ዝኾነ ቃል ክትበና ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ኣምላኽና፣ እዛ ምሸት እዚኣ ከምተን ካልኦት መዓልታት ተቖጺራ ትሓልፍ ምሸት ጥራይ ኣይትኹን። እግዚኣብሔር እንዝክራ፣ ምትንካፍካ እነስተማቕረላ፣ እግዚኣብሔር ድምፅኻ እንሰምዓላ፣ ምልክት እንገብረላ ምሸት ክትኮነልና ብስም ኢየሱስ ክርስቶስ ንጽሊ ኣሎና። በዛ ምሸት እዚኣ ዝሓመመ ዝፍወሰላ፣ ዝተሰብረ ዝጽገነላ፣ እግዚኣብሔር ጎይታ ሰራዊት ኣቦ፣ እንሆ ምጽንናዕ ዝደሊ ምጽንናዕ ዝረኽበላ፣ እግዚኣብሔር ጎይታ ሰራዊት ኣቦ፣ ጽልምት ዝበሎ ብርሃን ዝርእየላ ምሸት ክትከውን ብስም ኢየሱስ ክርስቶስ እጽሊ ኣለኹ። እግዚኣብሔር ስምካ ሓያል እዩ፣ ንስኻ ዓብዪ ኢኻ፣ ደረት የብልካን፣ ዝኽልክለካ ዋላ ሓደ የለን፣ ሓያል ኢኻ። ወእግዚኣብሔር ጎይታ ሰራዊት፣ ኣብ ዘዘለናዮ ቦታ ክትበጽሓና ትኽእል ኢኻ። ወእግዚኣብሔር ንዝኸብደና ሸኸም ክትሰብሮ ትኽእል ኢኻ። ኣርዑትና ክትሰብር ትኽእል ኢኻ። መኸላእታ ዝኾነና ዘበለ ኩሉ ከተወግዶ ትኽእል ኢኻ። ማእሰርትታት ዘበለ ኩሉ ክትፈትሖ ትኽእል ኢኻ። በዛ ሰዓት እዚኣ ብስም ኢየሱስ ክርስቶስ ንጽሊ ኣሎና። ኩሉ ማእሰርትታት ይፈታሕ፣ ይፈታሕ። ኩሉ ኣርዑት ይሰበር። ኩሉ ዝኽልክል ዘበለ መኸላእታታት እግዚኣብሔር ይወገድ። ብስም ኢየሱስ ክርስቶስ ሓሳብ ጸላይ ብትን ይበል። ብስም ኢየሱስ ክርስቶስ ናይ እግዚኣብሔር ሓይሊ ከይተኸልከለ ይስራሕ። ወእግዚኣብሔር ዝልውጥ ሓይሊ ኣብ ነፍሲ ወከፍና ይምጻእ። ውሽጥና ዝሰርሕ መንፈስ ኣብ ውሽጥና ወእግዚኣብሔር ሕጂ ክመጽእ ክዓዪ ብስም ኢየሱስ ክርስቶስ መንፈስካ ከይተኸልከለ ኣብ ውሽጢ ነፍሲ ወከፍና ክዓዪ ብስም ኢየሱስ ክርስቶስ ንጽሊ ኣሎና። ጎይታ ክብሪ፣ ኩሉ ክብሪ ንኣኻ ይኹን። ሎሚ ምሸት ምሳና ስለ ዘለኻ መንፈስ ቅዱስ ነመስግነካ። እግዚኣብሔር ጎይታ ሰራዊት ኩሉ ክብሪ ንኣኻ ንበካ ኣሎና። ክትምህረና ድልው ኢኻ። እቲ መንፈስ ድልው እዩ። እቲ ስጋ ጥራይ እዩ ድኹም። ንስኻ ግና መንፈስ ቅዱስ ኩሉ ግዜ ክትዛረብ ድልው ኢኻ። ክትምህር ድልው ኢኻ። ክትባርኽ ድልው ኢኻ መንፈስ ቅዱስ። እዚ ድማ ነመስግነካ ኣሎና። ኩሉ ክብሪ ንኣኻ ይኹን። ስለ ዝህልወና ግዜ ነኽብረካ። ወኣምላኽና ኩሉ ጸሎትና ስለ ዝሰማዕካ ተመስገን። ብሽም የሱስ። ኣሜን። Thank you, Jesus. ክብሪ ንኣምላኽ ይኹን። ካብቲ በጺሕናዮ ዝነበርና ኣብ ዝሓለፈ ኣብኡ ክንቅጽል ኢና። ኣብ ግብሪ ሃዋርያት ምዕራፍ 9 ኢና ንርኢ ዘለና፣ ነጽንዖ ዘለና። ሎም መዓልቲ ካብ ጥቕሲ 5 ጀሚሩ ንደሓር ዘሎ ቀስ እናበልና ሓደ ብሓደ ክሳዕቲ እግዚኣብሔር ዝፈቐዶ፣ ክሳዕቲ ግዜ ዝፈቐደልና ነቲ ቃል ኣምላኽ ክንሪኦ ኢና። ጥቕሲ 5ን ጥቕሲ 6ን ዘሎ ከንብብ እየ። ንሪኦ ዘለና እቲ ኣርእስቲ ሒዝናዮ ዘለና ዝልውጥ ሓይሊ ኣምላኽ ዝብል ኣብ ምዕራፍ 9፣ እቲ ሓይሊ ኣምላኽ ንምልዋጥ ሰብ ዘይደኸመ ምዃኑ ኣብ ታሪኽ ቤተ ክርስቲያን፣ ኣብ ታሪኽ መጽሓፍ ቅዱስ እግዚኣብሔር ናይ ሰባት ህይወት ከም ዝለወጠ እቲ ታሪኽ የዘንትወልና። ዘይሕሰቡ፣ ዘይቁጸሩ ሰባት፣ እተደርበዩ ሰባት እግዚኣብሔር ረኺቡ፣ ካብቲ ዝወደቑሉ ኣልዒሉ፣ ሓጺቡ፣ ኣጽርዩ፣ ቀዲሱ፣ ንኽብሩ ከም ተጠቐመሎም፣ ከምቲ ሃና ዝበለቶ፣ ንነዳይ ካብ ሓመድ፣ ነቲ ድኻ ኸኣ ካብ ጎድፍ ኣልዒልካ ምስ መሳፍንቲ ተቐምጦ ተባሂሉ ተጻሒፉ ከም ዘሎ፣ እግዚኣብሔር ሓይሊ ኣምላኽ ነቲ ሰባት ዝረስዕዎ ሰብ፣ ነቲ እተናዕቀ ሰብ፣ ነቲ ህይወቱ ከም ተበላሸወ ሰብ፣ ኣይጠቅምን እዩ እተባህለ ሰብ፣ እግዚኣብሔር ጎይታ ሰራዊት ግና ዝጠቅም ገይሩ ዘቕውም፣ ንዕኡ እትኸውን ክቡር ኣቕሓ ዝገብር፣ ብኣኻ ሓሊፉ ዝዓዪ፣ በቲ ድኹም፣ በቲ እተረስዐ፣ በቲ ዝወደቐ፣ ብኡ ገይሩ ክዓዪ ዝኽእል ኣምላኽ ከም ዘለና ዝነግረና፣ ዝምህረና ቃል እዩ። ኣብዚ ሒዝናዮ ዘለና ታሽዓይ ምዕራፍ፣ ልቡ ዝሸፈተ፣ ኣንጻር እግዚኣብሔር ኣምላኽ እተላዕለ፣ ሰባት ዝቐተለ፣ ብዙሕ ነገር ዘሳደደ፣ ዝኣሰረ፣ ብጉጉይ መገዲ ዝኸይድ ዝነበረ ሳውል በዓል ጠርሴስ፣ ጎይታናን መድሓኒናን የሱስ ክርስቶስ ኣብ ደማስቆ መገዲ ፊት ንፊት ብጸዳል ብርሃኑ ተቐባቢሉ፣ ነታ ህይወቱ ሓንሳእ ናይ መወዳእታ ከም ዝለወጣ፣ ክቡር ኣቕሓ ከም ዝገበሮ፣ ዝጥቀመሉ ፍላጻ እግዚኣብሔር ከም ዝኾነ፣ ዘስልጥ፣ ከይዱ ዘጥቅዕ፣ ናይ እግዚኣብሔር ልኡኽ ኮይኑ ስሙር መልእኽቲ ዘምጽእ፣ ብኣምላኽ እተዓጥቀ ብሩኽ ሰብ ከም ዝኾነ፣ ህይወቱ ከም ተቐየረ ኢና ንርኢ ዘለና። ኣብ ጥቕሲ 5 ከነንብብ ከለና፣ ኣብ ደማስቆ ምስ ተራኸቦ ጎይታ ማለት እዩ፣ ምስ ተዘራረቡ፣ ኣብኡ ክዛረቡ ከለዉ፣ ጎይታናን መድሓኒናን የሱስ ክርስቶስ ኣብ ዝሓለፈ እንታይ ከም ዝበሎ ርኢናዮ ኣለና። "እትሰጎኒ ዘለኻ ኣነ የሱስ እየ" ኢሉ ምስ ተዛረቦ፣ ድሕሪኡ ኣብ ጥቕሲ 5 ንሱ ድማ ይብለና ናይ ሳውል ታሪኽ፣ "ጎይታይ መን ኢኻ?" በለ። ጎይታ ኸኣ፣ "ኣነ እቲ ንስኻ እትሰጎ ዘለኻ ኢየሱስ እየ። ኣብ እንፊ ብልሒ እንተ ኣድሓርሓርካ ንርእስኻ እዩ ዝገደካ" በሎ። ንሱ ኸኣ እናንበድበደን እናፈርሀን፣ "ጎይታይ፣ እንታይ ክገብር ትደሊ ኣሎኻ?" በሎ። እዚ ጥቕሲ እዚ፣ እዚ ጥቕሲ 5ን 6ን ቅርብ ኢልና እንተመርመርናዮ፣ እንተተገንዘብናዮ፣ ሳውል ጉይትነትን ኣምላኽነትን የሱስ ክርስቶስ ብኡ ንብኡ ክኣምን ከሎ ኢና ንሪኦ። ነቲ ዘሳጉጎ ዝነበረ ጎይታ ሕጂ ግና ኣብዛ ሰዓት እዚኣ "ጎይታይ፣ ጎይታይ" ክብሎ ከሎ ኢና ንርኢ። ኣብዛ ሰዓት እዚኣ ድማ ሳውል በዓል ጤርሴስ ብመንፈሱ ዝደሓነ፣ እቲ ናይ ዘለኣለም ህይወት ዝረኸበሉ ሰዓት ኣብዚኣ እያ። ሓጢኣተኛ ሰብ ምድሓን ዝረኽበሉ መገዲ መጽሓፍ ቅዱስ ከም ዝምህረና፣ ካብቲ ዝመጽእ ቁጥዓ ኣምላኽ፣ ካብቲ ተዓቒሩ ዘሎ ንሓጥኣን ቁጥዓ ኣምላኽ ወዲ ሰብ ዘምልጠሉ፣ ዝድሕነሉ መገዲ እንታይ ከም ዝኾነ መጽሓፍ ቅዱስ ክነግረና ከሎ፣ እቲ ሓጥእ ብጉይትነት የሱስ ክርስቶስ ክኣምን ከሎ ጥራሕ ከም ዝድሕን እዩ እቲ ቃል ኣምላኽ ዝነግረና። መጽሓፍቲ ሓድሽ ኪዳን ብዛዕባ ምድሓን ክምህረና ከሎ፣ ሓጥእ ሰብ ብጉይትነት የሱስ ክርስቶስ ምስ ኣመነን ምስ ተኣመነን ከም ዝድሕን ይነግረና። ሰብ ካብቲ ኣብ ርእሲ ሓጥኣን ክግለጽ ተዓቒሩ ዘሎ ቁጥዓ ኣምላኽ ከምልጥን ክድሕንን እንተኾይኑ፣ ብሞትን ብትንሳኤን ብናይ ጎይታና የሱስ ክርስቶስ ጉይትነትን ክኣምን ከም ዘለዎ እዩ ኣብ ቃል ኣምላኽ ተጻሒፉልና እንረኽቦ። ኣብ ሮሜ ምዕራፍ 10 ሃዋርያ ጳውሎስ ዝጸሓፎ ክንርኢ ከለና፣ ብዙሕ ግዜ ርኢናዮ ኣለና። ካብ ጥቕሲ 9 ጀሚርና እንተርኢናዮ፣ እቲ ጽሑፍ "ብእኡ ዝኣምን ዘበለ ኣይሓፍርን እዩ" ይብል እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ እውን ይድሕን እዩ። ኣብ መጽሓፍ ቅዱስ ሓድሽ ኪዳን ከነንብብ ከለና፣ ሰብ ብግብሩ ይጸድቕ ዝብል ኣብ መጽሓፍ ቅዱስ ኣይንረክብን ኢና። ኣርባዕተ ነጥቢ ክንገብረሉ ይግባእ። እዚ ብፍላይ እቶም ወንጌላውያን ዝኾንና፣ እቶም የሱስ ክርስቶስ ጥራይ እዩ መድሓኒ ኢልና እንኣምን፣ መጽሓፍ ቅዱስ ምሂሩና ከም መትከል ጌርና ሒዝናዮ ዘለና፣ ሰብ ብግብሩ ኣይጸድቕን እዩ ኢሉ መጽሓፍ ቅዱስ ነጊሩና ኣሎ። ካብ ግብሪ ይኮነን ጽድቂ፣ ካብ ጻዕሪ ይኮነን ጽድቂ፣ ጽድቂ ብእምነት እዩ ኢሉና ኣሎ። ኣብዚ ሮሜ ኸዓ ዘረጋግጸልና ንሱ እዩ። ብኡ ዝኣምን ዘበለ ኣይሓፍርን እዩ። ብኡ ዝኣምን ዘበለ ኣይፍረዶን እዩ። ብየሱስ ዝኣምን ዘበለ ናይ ዘለኣለም ህይወት ኣላቶ እናበለ ደጋጊሙ እዩ ቃል ኣምላኽ ዝነግረና። ኣብዚ ኸዓ ክነግረና ከሎ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ እውን ይድሕን እዩ። ስለዚ ብኣፍካ የሱስ ጎይታ ምዃኑ እንተነገርካ፣ ብልብኻ እውን ኣምላኽ ካብ ምዉታት ከም ዘተንስኦ እንተኣመንካ፣ ክትድሕን ኢኻ እዩ ዝብለና። ስለዚ ጉይትነት የሱስ ክርስቶስ ምስ ተኣመንና፣ ንጉይትነት የሱስ ክርስቶስ ምስ ተቐበልናዮ፣ ጎይታ ምዃኑ የሱስ ምስ ኣመንና ኢና ምድሓን ንረክብ። ኣብ ወንጌል ከነንብብ ከለና ብዛዕባ ቶማስ ዝተዛረቦ ቃል ኣሎ። ድሕሪ ትንሳኤ የሱስ ክርስቶስ ቶማስ ምስቶም ደቂ መዛሙርቲ ስለ ዘይነበረ፣ ንየሱስ ክርስቶስ ካብ ምዉታት ከም ዝተንስአ ኣይረኣዮን። ክመውት ከሎ ጥራይ እዩ ርእይዎ፣ ክስቀል ከሎ ርእይዎ። ከም ሓንቲ ባሃም ወይ ኣፋ ዘይትኸፍት በጊዕ ኣብ ቅድሚ መቀዝታ ስቕ ኢላ ከም እትሕረድ፣ የሱስ ክርስቶስ ኣብቶም ዓመፅቲ ኣብ ኢዶም ወዲቑ ስቕ ኢሉ ከም ገንሸል ክሕረድ ከሎ ርእይዎ። ሓይሊ ከም ዘይብሉ፣ ዓቕሚ ከም ዘይብሉ ኮይኑ፣ ከምቲ ቃል ኣምላኽ ዝብሎ ሓጢኣት ኩላህና ጼሩ ገንሸል ኮይኑ ክሕረድ ከሎ ቶማስ ርእይዎ፣ ክመውት ከሎ ርእይዎ፣ ክቕበር ከሎ ርእይዎ። ምስ ተንስአ ግና ኣይረኣዮን። ስለዚ ብዙሓት መጺኦም የሱስ እምበር ተሲኡ፣ የሱስ እምበር ርኢናዮ፣ ካብ ምዉታት እምበር ጎይታ ተሲኡ እንተበልዎ ኣይኣመነን፣ ኣይተቐበሎምን። ተኣኪቦም ከለዉ፣ ቅድምቶም 11 ከለዉ መጺኡ ተራኺብዎም፣ ድሓር ከኣ ቶማስ ኣብ ማእከሎም ከሎ፣ እቶም 12 ከለዉ፣ ድሕሪ ሸሞንተ መዓልቲ ድሕሪ ትንሳኤኡ ኸኣ እቶም ደቀ መዛሙርቲ ከም ብሓድሽ ኣብ ውሽጢ ነበሩ፣ ቶማስ እውን ምሳታቶም ነበረ ይብለና። መዓጹ ተሸጒሩ ከሎ ኸኣ እቶም ደቀ መዛሙርቱ፣ ማዕጾ ተሸጊሩ ከሎ ኸኣ የሱስ መጸ፣ ኣብ ማእከሎም ደው ኢሉ እውን "ሰላም ንኣኻትኩም ይኹን" በሎም። ድሓር ከኣ ንቶማስ "ኣጻብዕካ ናብዚ ኣምጽእ፣ ነእዳወይ ርአ፣ ኢድካ ኸኣ ናብዚ ኣምጽእ እሞ ናብ ጎነይ ኣእትዎ። ኣማኒ እምበር ዘይኣማኒ ኣይትኹን" ይብሎ። ኣብ ጥቕሲ 28 ቶማስ ዝበሎ ከነስተውዕለሉ ይደሊ። ቶማስ መሊሱ ከኣ "ጎይታየይን ኣምላኸይን፣ ጎይታየይን ኣምላኸይን።" የሱስ ጎይታ ኢኻ፣ የሱስ ኣምላኸይ ኢኻ፣ የሱስ ጎይታይን ኣምላኸይን ኢኻ ኢሉ ንመጀመርያ ግዜ ክእመኖ ከሎ እሞ ሸዓ ህይወቱ ትራንስፎርም ናይ ምድሓን ነገር ሸዓ ከም ዝሓዛ፣ እምነት ሸዓ ከም ዝገበረ እሞ ንየሱስ ክርስቶስ ጎይታ ምዃኑ ከም ዝተኣመነን ከም ዝኣመነን፣ ኣምላኽ ምዃኑ የሱስ ክርስቶስ ከም ተኣመነን ከም ዝኣመነን ንርኢ። ቶማስ ሸዓ እዩ ድሒኑ። ስለዚ ሓደ ሰብ ክድሕን እንተኾይኑ ናይ የሱስ ክርስቶስ ጉይትነት ክቕበሎ ኣለዎ። የሱስ ጎይታ እዩ ክብል ኣለዎ። ብልቡ ኣሚኑ የሱስ ንሱ ጎይታ ምዃኑ ብልበይ ይኣምን፣ ንሱ የሱስ ጎይታ ምዃኑ ብኣፈይ ከኣ ይእመን። ሆሞሎጊያ፣ ከምቲ ንሱ ጎይታ ዝኾነ ጎይታየ ዝበሎ ኣነ ኸኣ ምስኡ ዝሰማማዕ እእመን ኣለኹ። ከምቲ ንሱ ዝበሎ ከምኡ እዩ እብል ኣለኹ። ብኣፈይ ዝዛረብ ኣለኹ። የሱስ ጎይታ እዩ ምስ በልካ ሽዑ እዩ እቲ ምድሓን ናይ ነፍስኻ፣ ምድሓን ናይ መንፈስካ ዝኸውን። ሳውል ኣብዚ ቦታ እዚ ከም ዘንበብናዮ እናፈርሀን እናንበድበደን "ጎይታይ እንታይ ክገብር ትደልየኒ?" ኢሉ ህይወቱ ኩሉ ንየሱስ ክህብ ከሎ ኢና ንርኢ። ሳውል ሓቀኛ ለውጢ ልቢ ከም ዝረኸበ ብኡ ብኡ እዩ ተጋሂዱ። ኣብ ጥቕሲ 6 ከነንብብ ከለና "ጎይታይ እንታይ ክገብር ትደሊ ኣለኻ?" ይብል። ደሓር እውን ኣብ ምዕራፍ 22 ጥቕሲ 10 ሉቃስ ከዘንትወልና ከሎ ሳውል ዝበሎ በዓል ጠርሴስ ጳውሎስ ማለት እዩ፣ "ጎይታይ እንታይ እግበር በልክዎ?" ኢሉ ኸዓ ጳውሎስ ከም ዝመስከረ ንርኢ። እዚ "ጎይታይ እንታይ ክገብር ትደልየኒ?" ወይ ከዓ "ጎይታ እንታይ እግበር?" ዝብል ሓረግ ሳውል ብሓቂ ከም እተለወጠ ዝገልጽ ሓረግ እዩ። ሳውል ነቲ ቅድሚ ሕጂ ዝጸልኦን ዘሳድዶን ዝነበረ ጎይታ ኣብዛ እዋን እዚኣ ግና ኢዱ ኣልዒሉ "ጎይታይ" ብምባል ንጎይታ ክማረኽ ከሎ ኢና ንዕዘብ። ሳረንደር ክገብር ከሎ፣ ኢዱ ክህብ ከሎ፣ ኢዱ ከልዕል ከሎ ኢና ንርኢ። ናቱ ክሓድግ ከሎ፣ መገዱ ክሓድግ ከሎ፣ ብዘይ ምምስማስ፣ ምምስማስ ብዘይብሉ ህይወቱ ጠቕሊሉ ንጎይታ ክህብ ከሎ ኢና ኣብዚ ንዕዘብ። "ጎይታይ እንታይ ክገብር ትደለኒ?" ህይወቱ ብምልእታ ጥቕልል ኣቢሉስ፣ "እንሄኹ ጎይታ፣ ህይወተይ ንኣኻ በካ፣ ኣብ ትሕቲ ጉይትነትካ ይመጽእ ኣለኹ፣ ንስኻ ጎይታ ኢኻ፣ ፍቓደይ ይሓድግ ኣለኹ፣ ፍቓድካ ይደሊ ኣለኹ፣ መገደይ ይሓድግ ኣለኹ፣ መገድኻ ይደሊ ኣለኹ" ኢሉ ከም ተዛረበ ኢና ንርኢ። ከምታ ቀዲምና ዝበልናዮ ሓድሽ ኪዳን ሰብ ከመይ ኢሉ ከም ዝድሕን ክምህረና ከሎ ንየሱስ ንሱ ጎይታ ምዃኑ ብልቡ ኣሚኑ ብኣፉ ተኣሚኑ እዩ ዝድሕን። እቲ ብጉይትነት የሱስ ምእማን ንጉይትነት የሱስ ምእማን ማለት ድማ ፈቲኻ ርእስኻ ንጎይታ ምሃብ ወይ ከዓ ንፍቓድካ ሓዲግካ ንፍቓድ ጎይታ ክትግዛእ ርእስኻ ምሃብ ወይ ከዓ ንጉይትነት የሱስ ምምራኽ ወይ ንጎይትነት የሱስ ምንብርካኽ ዝብል ትርጉም ከም ዘለዎ ነቕልበሉ። ጉይትነቱ ፈሊጥና ንጉይትነቱ እንተዘይተንበርከኽና፣ ንጉይትነቱ ኢድና እንተዘይሃብና ግና ኣብ ፍርቂ ሓቂ ኢና ንነብር። ጉይትነት የሱስ ክርስቶስ ክንኣምንን ክንእመንን ከለና ንኡ ኢና ንንብርከኽ። ቶታል ሰረንደር። ኣእዳውካ ኣልዒልካ ጎይታይ እኔኹ። ልክዕ ከምቲ ንጴጥሮስ ዝበሎ፣ ጴጥሮስ ጎበዝ ከለኻ፣ ሓያል ከለኻ፣ ባዕልኻ ትዕጠቕ፣ ናብ ዝደለኻዮ ትኸይድ፣ ድላይካ ትገብር፣ ከም ዝደለኻዮ ትኸውን ኔርካ። ምስ ኣረግካ፣ ሓይሊ ምስ ሰኣንካ ግና ዘዕጥቐካ ካልእ እዩ። ኢድካ ተልዕል እሞ ካልእ የዕጥቐካ። ንስኻ ኣብ ዝደለኻዮ ዘይኮነ፣ ንሱ ኣብ ዝደለዮ እዩ ዝወስደካ እዩ። ስለዚ ምድሓን ማለት ሰረንደር ምግባር፣ መገደይ ዝብል ነገር ምሕዳግ፣ ፍቓደይ ዝብል ነገር፣ ኣነ ዝብል ነገር፣ ናተይ ዝብል ነገር ሓዲግካ፣ ኩሉ ህይወትካ ኣሳጢሕካ ንኣምላኽ ምሃብ፣ ጎይታይ ክትብል ከለኻ ምምራኽ እዩ። ባርያ ናትካ ኸውን ኣለኹ። I'm your servant, I'm your slave. ንኣኻ በካ ህይወተይ ኢኻ ትብል ማለት እዩ። እቲ ብጎይትነት የሱስ ምእማን፣ ንጉይትነት የሱስ ምእማን ማለት ድማ ፈቲኻ ርእስኻ ንጎይታ ምሃብ፣ ወይ ፍቓድካ ሓዲግካ ፍቓድ ጎይታ ክትግዛእ ርእስኻ ምሃብ፣ ወይ ንጉይትነት የሱስ ምንብርካኽ ከም ዝኾነ እቲ ሓሳቡ ንሓዞ። ብጉይትነት የሱስ ክርስቶስ ምእማንን ምእማንን ማለት ንጉይትነት የሱስ ክርስቶስ ምንብርካኽ፣ ወይ ፍቓድካ ሓዲግካ ንፍቓድ ክርስቶስ ክትግዛእ ርእስኻ ምሃብ፣ ንጉይትነት የሱስ ምንብርካኽ ማለት ምዃኑ ኣባና ግሁድ ክኸውን ይግባእ። እዚ ታሪኽ ናይ ሳውል በዓል ጠርሴስ ብምስትውዓል ቅርብ ኢልና እንተተገንዘብናዮ፣ ሳውል ንጉይትነት የሱስ ኢዱ ሂቡ፣ ንጉይትነት የሱስ ተንበርኪኹ፣ ብመገዱ ዝኸይድ ዝነበረ ሰብኣይ፣ ኣንበሳ እየ ዝብል ዝነበረ ሰብኣይ፣ ጅግና እየ ዝብል ዝነበረ፣ ብሃይማኖቱ ዝምካሕ ዝነበረ ሰብኣይ፣ ስልጣን ዝነበሮ ሰብኣይ፣ ሰባት እናኣሰረ እስር ቤት ዝድርቢ ዝነበረ ሰብኣይ፣ ብትእዛዝ ሰባት ዝቐትል ዝነበረ ሰብኣይ፣ በዓል ስልጣን እየ ዝብል ዝነበረ ሰብኣይ። ሕጂ ግና ልክዕ ኩሉ ነገራቱ ዝድርግፍ ኣቢሉ ሓዲጉ፣ ኣእዳው ንላዕሊ ገይሩ፣ total surrender to the lordship of Christ። ሙሉእ ብሙሉእ ኢዱ ንክርስቶስ ክህብ ከሎ ኢና ንርኢ። ጎይታይ እንታይ ክገብር ትደልየኒ? ጎይታይ እንታይ ክገብር ትደልየኒ? ብዙሕ ግዜ ንሕና ኣመንቲ ተባሂልና እንፍለጥ፣ ጎይታ እዚ ግበረለይ፣ ከምዚ ግበረለይ፣ ከምዚ ወስኸኒ ኢልና ንጎይታ ኣብቲ ናህና ፍቓድ ከነእትዎ ኢና ንደሊ። ንጎይታ ኣብቲ ናህና ሓሳብ ከነእትዎ ኢና ንደሊ። እቲ ትኽክለኛ መገዲ ግና፣ እቲ ግቡእ፣ ጎይታይ እንታይ ክገብር ኢኻ ትደልየኒ ምባል ከም ዝኾነ ክንሕዞ ይደሊ። ፍቓዱ ክንገብር ፍቓድና ሓዲግና፣ ኢድና ንእኡ ክንህብ፣ ንፍቓዱ ክንብርከኽ፣ ንፍቓዱ ክንነብር እዩ እቲ ቃል ኣምላኽ ዝምህረና። ድሒነ ክንብል ከለና ኣሕዋተይ፣ ቀሊል ቃል ከም ዘይኮነ ንሓዞ። ድሒነ ክንብል ከለና ኢደይ ንክርስቶስ ሂበ። ድሒነ ክብል ከለና ኣብ ህይወተይ ገዛእን ጎይታን መራሕን ኣነ ኣይኮንኩን። ኣብ ህይወተይ ገዛእን ጎይታን መራሕን የሱስ እዩ። እቲ ካብ ምዉታት ዝተንስአ ወዲ ኣምላኽ የሱስ ክርስቶስ ንሱ እዩ ንህይወተይ ዝገዝኣ ኢና ንብል። ኣብ ካልኣይ ቆሮንጦስ ምዕራፍ 5 ጥቕሲ 15 ከምዚ ኢሉና ኣሎ፣ ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ኸይነብሩ ንሱ ኣብ ክንዲ ኩላቶም ሞተ ይብለና። እቶም ዘለዉ ብህይወት ዘለዉ ናይ ጎይታ ዝኾኑ ነቲ ምእንትኦም ዝሞተ ዝተንስአ እምበር ንርእሶም እንታይ ኣይገብሩን እዮም? ኣይነብሩን እዮም። ስለዚ ክርስትያን ምዃን ማለት ንርእስኻ ምንባር ምሕዳግ ማለት ምዃኑ እዩ ዘብርሃልና ዘሎ። ንኣምላኽ ኢኻ ትነብር። ንክርስቶስ ተማሪኽካ ኢኻ ትነብር። ህይወትካ ንክርስቶስ ሂብካ ኢኻ ትነብር። እቲ ምድሓን እንረኽበሉ፣ ምድሓን ህይወትና እንረኽበሉ እንኮ መገዲ እውን የሱስ ክርስቶስ ጎይታ ህይወትና ጌርና ክንቅበሎ ከለና ጥራሕ እምበር ካልእ ኣቋራጭ መገዲ ኣብ መጽሓፍ ቅዱስ ንኣና ኣይተሰርዐን። ሃዋርያ ጳውሎስ ንቅዱሳን ፊልጲ ትሑታት ክኾኑ፣ ባህሪ ትሕትና ክለብሱ ክምዕዶም ከሎ፣ ብዛዕባ ትሕትና የሱስ ክርስቶስ እዩ ኣብነት ዘቕርበሎም። ኣብቲ ኣብነት ዝሃቦም ግና ዘደንቕ ሓቂ ገሊጹሎም ኣሎ። ኣብ ፊልጲ 2ይ ምዕራፍ ካብ ጥቕሲ 6 ጀሚርና ክንሪኦ ከለና፣ ንሱ የሱስ ክርስቶስ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ፣ ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ስለዚ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስም እውን ዝሃቦ ይብለና። የሱስ ክርስቶስ ሰብ ኮይኑ ኣብዛ ምድሪ እቲ ኣምላኽነቱ ኣወግን ኣቢሉ ኣብ ምድሪ ተረኺቡ፣ ሓጢኣት ኩላትና ጸይሩ፣ ሓጢኣት ዓለም ኣብ ዝባኑ ተጻዒኑ፣ ናይ ኩላና መቕጻዕቲ ኣብ ዝባኑ ወሪዱ፣ ገንሸል ኮይኑ ተሓሪዱ ከውፅኣና ከም ዝሞተ እሞ ድሕሪ ሞቱ ኸዓ ከም እተቐብረ፣ ከምቲ ቅዱሳት ጽሑፋት ዝብልዎ፣ ድሕሪ ምቕባሩ ድማ ከምቲ ቅዱሳት ጽሑፋት ዝብልዎ ኣብ ሳልሰይቲ መዓልቲ ከም ዝተንስአ እዩ ዝነግረና። እቲ ትንሳኤ የሱስ ክርስቶስ ኣምላኽ እዩ ንክርስቶስ ኣተንስይዎ። ቃል ኣምላኽ ከምኡ እዩ ዝብለና። ንምንታይ እዩ ኣምላኽ ንክርስቶስ ካብ ምዉታት ዘተንስኦ? ንነፍሱ ጥፍኣት ክትረክብ ኣብ ሲኦል ዘይሓደጋ፣ ካብኡ ዘውፅኦ ዘተንስኦ ንምንታይ እዩ እንተልና፣ የሱስ ክርስቶስ ብቑዕ መስዋእቲ ስለ ዘቕረበ። ኩሉ ዘቕረቦ መስዋእቲ እግዚኣብሔር ርእይዎ ብቑዕ እዩ። መስዋእትኻ ምእንቲ ሓጢኣት ዝኸፈልካዮ፣ ምእንቲ ዓለም፣ ናይ ዓለም ሓጢኣት ንምርሓቕ ዝኸፈልካዮ ዋጋ ዓጊቡኒ፣ ተቐቢለዮ፣ ሙሉእ እዩ። ሓጢኣት ዘይተረኽቦ፣ ሓጢኣት ዘይፈለጠ፣ ብኹሉ እተፈተነ ካህን ኮይኑ መስዋእቲ፣ ባዕሉ ብናይ ገዛእ ርእሱ መስዋእቲ ኮይኑ ናይ ሓጢኣትና ዋጋ ክኸፍል ብቑዕ ኮይኑ ተረኺቡ። ኣብ ራእይ ዮሃንስ ነቲ ማሕተም ክፈትሖ ዝኽእል ሓደ ብቑዕ ኣብ ሰማይ ኮነ ኣብ ምድሪ ኣይተረኽበን ምስ በለ፣ ብቑዕ ኮይኑ እተረኽበ ግና መን እዩ? ጎይታናን መድሓኒናን የሱስ ክርስቶስ እዩ። ናይ ዘለኣለም ህይወትን ናይ ዘለኣለም ምድሓንን ክንረክብ ዘኽእለና መገዲ ብኻልእ ነገር ብፍጹም የለን። ከድሕነና ዝኽእል ብቑዕ ኮይኑ ብቅድሚ ኣምላኽ ክረኣየልና ዝኽእል ብጀካ ጎይታናን መድሓኒናን የሱስ ክርስቶስ ካልእ የለን። ሕጂ እቲ ዝገበሮ ኣብዚ ክነግረና ከሎ፣ እዚ ጸሓፊ ናይ ፊልጲ ጳውሎስ ብስጋ ከም ተገልጸ፣ ከም ዝሞተ፣ ከም ተቐብረ፣ ከም ተንስአ፣ ኩሎም ብርኪ ዘለዎም ደቂ ሰባት ድማ፣ ኢድ ዘለዎም ደቂ ሰባት ድማ ነዚ ጉይትነት የሱስ ክርስቶስ ናብ ሰማይ ልዕል ዘበሎ፣ ዝለዓለ ክብሪ እውን ዝሃቦ፣ ብመስዋእቱ ዓጊቡ ኣብ ሰማይ ኣብ የማን ኣምላኽ ምስኡ ክቕመጥ ዝገበሮ፣ ጎይታን ኣምላኽን ዝገበሮ፣ ሰባት ኩሎም ጉይትነቱን ኣምላኽነቱን ተንበርኪኾም ሰጊዶም፣ ጎይታ እዩ ንሱ፣ ተንሲኡ እዩ ንሱ ኢሎም ኣሚኖም ናይ ዘለኣለም ህይወት ክረኽቡ ንምድሓኖም ክኸውን እዩ ልዕል ዝበለ ጉይትነት ከዓ ካብ ኣቦ ዝተቐበለ። እቲ ቃል ክነግረና ከሎ፣ ኩሉ ብርኪ ኣብ ምድሪ ዘሎ ኩሉ ብስም ኢየሱስ ምእንቲ ክንብርከኽ፣ ልሳን ዘበለ እውን ንሱ ጎይታ ምዃኑ ክእመን ኢሉ እዩ። ኣምላኽ ንየሱስ ክርስቶስ ካብ ምዉታት ኣተንሲኡ ኣብ ርሑቕ ላዕሊ ኣብ ሰማይ ኣብ የማን ኣምላኽ ብኽብሪ ዘቐመጦ። ከምቲ ኣብ ዳዊት ኢልዎ ዘሎ፣ ጎይታይ ንጎይታይ ንጸላእትኻ መርገጽ እግርኻ ስጋዕ ዝገብሮም ኣብ የማነይ ተቐመጥ ዝበሎ፣ ዝርገጹ ጸላእቲ ገና ስለ ዘለዉ፣ የሱስ ሓንሳ ኣብ የማን ምሳይ ተቐመጥ፣ ገና ዝርገጹ ጸላእቲ ኣለዉ ንኽረግጽ እየ ኢልዎ። ብኣኻ ኣቢሉ ዝመጽእ ዘበለ ኩሉ ጉይትነትካ ዝእመን፣ ምትንሳእካ ዝእመን፣ ምኽባርካ ዝእመን፣ ህያው ምዃንካ ዝእመን ግና ኣነ ክቕበሎ እየ፣ ኣይፈርዶን እየ፣ ሓራ ክወፅእ እዩ ኢሉ ቃል ኣትዩ። ስለዚ ከመይ ኢልና ከም እንድሕን እቲ ቃል ኣምላኽ ክነግረና ከሎ፣ ጉይትነት ኢየሱስ ክርስቶስ ብምእማንን ብምእማንን፣ ትንሳኤ ኢየሱስ ክርስቶስ፣ ኣምላኽነት ኢየሱስ ክርስቶስ ብምእማንን ብምእማንን ኢና ንድሕን። ካብ ናይ ዘለኣለም ጥፍኣት እንወፀሉ ኣቋራጭ መገዲ ካልእ የለን። ንጉይትነት ኢየሱስ ክርስቶስ ምእማን ማለት ወይ ከዓ ምእማን ማለት ድማ ሳረንደር ትገብር። መገድኻ ዝነበረ ናይ ቀደም ኩሉ ትሓድግ። ጎይታ ህይወትካ እውን ኣይኮንካን፣ ናይ ርእስኻ እውን ኣይትኸውንን። ኩሉ ህይወትካ ጠቕሊልካስ ንክርስቶስ ንኣምላኽ ትህቦ ማለት እዩ። ስለዚ እዚ ጥቕሲ እዚ ዘንበብናዮ ናይ ፊልጵ ቅርብ ኢልና እንተርኢናዮ፣ ኣምላኽ ንየሱስ ክርስቶስ ብኹሉ ብቑዕ ኮይኑ ስለ ዝረኸቦ ጎይታን ኣምላኽን ከም ዝገበሮ እሞ ኩሎም ንጉይትነት የሱስ ክርስቶስ ዝቕበሉን ዘኽብርዎን ድማ ናብ ኣምላኽ ክኣትዉ ዕድል ከም ዝተኸፍተሎም ዝእምተልና ጽሑፍ ከም ዝኾነ ነቕልበሉ። ስለዚ ሳውል በዓል ጠርሴስ ኣብታ ናይ ደማስቆ መገዲ የሱስ ክርስቶስ ምስ ተራኸቦ እዚኣ እዩ ገይሩ። ንጉይትነት የሱስ ፈሊጡ ህይወቱ ጠቕሊሉ ንጎይታ ከም ዝሃበ፣ "ጎይታይ እንታይ ክገብር ትደሊ ኣለኻ?" ጎይታይ ህይወቱ ሰረንደር ከም ዝገበረ እዩ እዚ ቃል ኣምላኽ ዝነግረና። ብኡ ኣቢሉ ከዓ ነፍሲ ወከፍና ዝምህረና ነገር ንጉይትነት የሱስ ክርስቶስ ኣእዳውና ክነልዕል እሞ እታ ናይ ዘለኣለም ምድሓንን እታ ናይ ዘለኣለም ህይወትን ረኺብና፣ ኣብ ኣምላኽ ተቐባልነት ረኺብና፣ ናይ ዘለኣለም ጽድቂ ረኺብና ንዘለኣለም ምስ ክርስቶስ ምእንቲ ክንነብር እዩ እቲ ቃል ተጻሒፉልና ዘሎ። ሳውል ንጎይታ "እንታይ ክገብር ትደሊ ኣለኻ?" ምስ በሎ፣ ድሕሪኡ ጎይታ ድማ ዝበሎ ቃል፣ "ተንስእ እሞ ናብ ከተማ እቶ፣ እንታይ ክትገብር ከም ዝግባኣካ እውን ኣብኡ ክነግሩኻ እዮም" በሎ። ድሕሪኡ ሳውል ካብ ምድሪ ተንሲኡ ኣዒንቱ ቋሕ እንተኣበለ ገለ እኮ ኣይረኣየን። ብኢዱ መሪሖም ናብ ደማስቆ ኣእተውዎ። ዘገርም ነገር እዩ። ኣብዚ ቃል እዚ ከነስተውዕለሉ ዝደሊ ዓብ ነገር ኣሎ። ሳውል እቲ ጅግና፣ ሳውል እቲ በዓል ስልጣን፣ ሳውል ዘገርም ሓይሊ ዝነበሮ ብርቱዕ ሰብኣይ፣ ብፈረስ እናጋለበ ንደማስቆ ናብ ሶርያ፣ ኣብታ ዋና ከተማ ናይ ሶርያ ዝኾነት፣ ነቶም ዝነበሩ ደቂ መዛሙርቲ ከጥፍእ ምስ ሙሉእ ሓይሉ፣ ምስ ሙሉእ ግርምኡ፣ ሙሉእ ስልጣኑ፣ ምስ ዝነድድ ቁጥዓ ናይ ውሽጡ እናናሃረ ናብዛ ከተማ ክኣቱ እዩ ሓሲቡ። እቲ ዘገርም ጎይታ ምስ ተራኸቦ ከምቲ ሓሳቡ ይኮነን ነታ ከተማ ኣትይዋ። ኣብታ ከተማ ክኣቱ ከሎ ሄልፕለስ፣ ዕውር፣ ፈራህ፣ ኣበይ ከም ዝኸይድ ዘይፈልጥ፣ ድኹም፣ ባዕሉ ክኸይድ ዘይክእል፣ እተወቕዐ፣ ዝወደቐ፣ በየን ከም ዘላታ ከተማ ዘይርያ ሰባት ብኢዱ መሪሖም እዮም ናብታ ከተማ ኣትዮም። ሓያል ኮይኑ ብፈረስ እናጋለበ ክኣትዋ ዝሓሰበስ ዓይነ ስውር ኮይኑ፣ ኮንፊውዝ ኮይኑ፣ ሕቶታት መዓት ኣብ ልቡ ሒዙ፣ እቲ ዝኾነ ነገራት ኩሉ ኣደኒቕዎን ኣገሪምዎን፣ ኩነታት ኩሉ ተቐይሩ፣ ብኢድ ተመሪሑ፣ ብዕውር ኮይኑ እዩ ናብ ደማስቆ ከተማ ዝኣተወ። እቲ ዘገርም ናይ እግዚኣብሔር ሓለዋ ኸ ኣብዚ ንርኢ። ከነስተውዕለሉ ዝደሊ ሓደ ነገር፣ እቶም ኣብ ደማስቆ ዝነበሩ ኣመንቲ ይመጽእ ከም ዘሎ ፈሊጦም እዮም። ይመጽእ ኣሎ። ኣብ ኢየሩሳሌም ንስጢፋኖስ ቀቲልዎ እዩ። ብዙሓት ኣንስትን ኣሰብኡትን ኣብ ቤት ማእሰርቲ ደርቢዎም እዩ። ብዙሓት ኣሳቂዎም እዩ። ሕጂ ኸ ኣብ ደማስቆ ቤተ ክርስቲያን ከም ዘላ፣ ኣመንቲ ከም ዘለዉ፣ ደቂ መዛሙርቲ ጎይታ ከም ዘለዉ ፈሊጡ፣ ነዞም ኣብዚ ዘለዉ ድማ ብዘይንሕስያ ከሳድዶም፣ ክቐትሎም፣ ክኣስሮም፣ ነታ ማሕበር ፋሕፋሕ ከብላ። ከምዚ ኣብ ዝሓለፈ ግዜ ርኢናዮ ነርና፣ እቲ ቃል ተሃንዲዱ ነበረ ዝብል ናይ ጳውሎስ ዝተዛረቦ ኣብቲ መጀመርያ ምዕራፍ 9 ኣብቲ ቀዳማይ ክፍሊ ክንርኢ ከለና፣ ልክዕ እቲ ናይ ጳውሎስ ኣመጻጽኣ ልክዕ ከም ኣራዊት ንሓደ ነገር ከጥፍእ ክብትብት ኢሉ ዝመጽእ፣ ክበልዕ ኢሉ ዝመጽእ ዓይነት፣ ከምኡ ዓይነት ኣካይዳ ከም ዘለዎ ዝገልጽ ቃል ኣብኡ ረኺብና። ተዘራሪብ ንምጥፋእ እታ ማሕበር ዝብል፣ ከጥፍኣ ብትብት ብትብት ከብላ፣ ልክዕ ከምዚ ሓደ ውግእ ምስ ተኻየደ ዑና ዝኸውን እሞ ዑና ክገብራ፣ ኣብቲ ልቡ ዑና ክገብራ ንማሕበር ክርስቶስ፣ ከጥፍኣ ንማሕበር ክርስቶስ ተሃንዲዱ ከም ዝበልዕ ኣራዊት ተላዒሉ እዩ ነይሩ። እቶም ኣብ ደማስቆ ዝነበሩ ኣሕዋት በላዒ ይመጽእ ከም ዘሎ ፈልጡ ነይሮም። ስልጣን ካብ ሊቀ ካህናት ተዋሂብዎ መጺኡ፣ ሓላፍነት ዘለዎ፣ ተደልዩ ክቐትሎም፣ ተደልዩ ክሓርዶም፣ ተደልዩ ክኣስሮም፣ ኩሉ ነገር ጥፍኣት ኣብ ልዕሊኦም ከውርድ ይመጽእ ከም ዘሎ ይፈልጡ ነይሮም። ንሳቶም ኣመንቲ እዮም። መሳርያ ኣልዒሎም ኣይዋግእዎን ወይ ካልእ ነገር ክገብርዎ ዝግባእ ክገብሩ ከም ናይ ሰብ ኣይክእሉን እዮም። ኣመንቲ እዮም። ይመጽእ ኣሎ ሰሚዖም። ኣብ ዳሕራይ ክንሪኦ ኢና። ሃናንያ ምስ ክርስቶስ ክዛረብ ከሎ፣ "እዚ ሰብኣይ እዚ ፈሊጠዮ ኣሎ፣ ከጥፍኣና እንዲ ዝመጽእ ዘሎ" ኢሉ ፈሪሁ። "ንዓ ኺድ" ምስ በሎ ፈሪሁ። ክኸይድ ኣይደለየን። መጥፍኢ እዩ። ኣብ የሩሳሌም ዝገበሮ ሰሚዐ ኣለኹ እዩ። ዘገርም ነገር፣ ነቲ እተሓስበ ናይ ጥፍኣት ኣጀንዳ ኣብ መገዲ ደማስቆ ጎይታ መጺኡ ብትን ከብሎ ከሎ ኢና ንርኢ። እቲ ንኣኺ ንምጥፋእ እተሰርሐ ኣጽዋር ኣይክጠቅምን እዩ። ነቲ ዝትንስኣኪ ልሳን ከኣ ክትረትዕዮ ኢኺ። ካባይ ኣይኮነን ይተኣኻኸቡ ኣለዉ። ተኣኻኺቦም ከኣ ከፍርሱኺ ይደልዩ ኣለዉ። የሩሳሌም ከጥፍኡኺ ይደልዩ ኣለዉ። ብሕመት ዝረሰነ ገይሮም መሳርያ ይሰርሑ ኣለዉ። ይመኻኸሩ ኣለዉ። ኣጀንዳ የውፅኡ ኣለዉ። የሩሳሌም ብትን ከብሉኺ። በቲ ነቢ ገይሩ እንታይ ኢልዎ? ንዓኺ ዝተሰርሐ ኣፅዋር እምበር ኣይክጠቅምን እዩ። ንዓኺ ዝትንስኣኪ ልሳን ክትረትዕዮ ኢኺ ኢሉ እግዚኣብሔር። ኣብዚ ኸዓ ልክዕ ከምኡ እዩ ኮይኑ። ነቲ ዝመጽእ ዝነበረ ህንዳደ ናይ ምጥፋእ፣ ንቤተ ክርስቲያን ፍጹም ከም ዘየላ ክገብር ተሃንዲዱ ዝመጸ ሓይሊ ጸላኢ፣ ሓይሊ ሰይጣን፣ ናይ ክፉእ ከም ውሕጅ ደሪኹ ዝመጽእ ዝነበረ ኣብ ናይ ደማስቆ መገዲ ኣብ ኣፍ ደገ እታ ከተማ ኣብኣ ኣሕቂቕዎ ጎይታ ከም ዘየለ ገይርዎ። እግዚኣብሔር እሙን እዩ። ካብ ዝተወርወረን ካብ ዝተሓስበን ዝስውር ኣምላኽ፣ ዝከላኸል ኣምላኽ እዩ። ዘድሕን ኣምላኽ እዩ። ሓደ ሓደ ግዜ እንታይ ይሕሰበልና ከም ዘሎ ኣይንፈልጥን ኢና። እንታይ ውዲት ይግበር ከም ዘሎ ኣይንፈልጥን ኢና። እንታይ ኣጀንዳ ናይ ጸላኢ ይስራሕ፣ ኣብቲ መንፈሳዊ ዓለም ናይ ጸላኢ ናይ ጸልማት እንታይ ይግበር ከም ዘሎ ኣይንፈልጥን ኢና። ይቕድሞም እግዚኣብሔር፣ የኳልሞም፣ ኣብቲ ቅድሚት ይጸንሖም። ነቶም ዝበኣሱኒ ተባኢስካዮም፣ ነቶም ከውድቑኒ ዝደልዩ ኣወዲቕካዮም ኢሉ ዳዊት። ነቶም ንነፍሰይ ዝደልይዋ ኸዓ ንስኻ እንታይ ጌርካዮም? ነፍሶም ከም ዘይነበረት ጌርካያ። እግዚኣብሔር እሙን እዩ። ስለዚ ኣብዚ ታሪኽ ክንርኢ ከለና ናይ ሳውል ህንዳደ እግዚኣብሔር ኣብ መገዲ ከም ዘምከኾ ኢና ንርኢ። እዚ ብስልጣንን ብሓይልን በፋርስን እናጋለበ ነታ ከተማ ክኣትዋ ቅዱሳን ከኣ ከጥፍእ ዝሓሰበ ሰብኣይ፣ ሕጂ ግና ኣዒንቱ ዓዊሩ፣ ኩሉ ግልብጥብጥ ኢልዎ፣ ብሰብ ተመሪሑ፣ ሓንቲ ሓይሊ ከም ዘይብሉ ሄልፕለስ ኮይኑ እዩ ናብታ ከተማ ዝኣተወ። ጎይታ ንሳውል ናቱ ምእንቲ ክገብሮ ከመይ ንትምክሕቱ ከም ዝሰበሮ ነቕልበሉ። እግዚኣብሔር ተደሊካ ትምክሕትኻ ሰብር። እግዚኣብሔር ተደሊካ ትዕቢትካ ወቕዖ። እግዚኣብሔር ተደሊካ ተደጊፍካዮ ዝነበርካ ምርኩስ ሓሸም ኣብሎ። ኣሚንካሉ ዝነበርካ፣ ኣለኒ ዝበልካዮ፣ to the bottom፣ ታሕቲ የውርደካ ምእንቲ ከድሕነካ፣ ምእንቲ ከድሕነካ፣ ሃምብል ምእንቲ ክትከውን፣ ትረትካ ምእንቲ ክሕምሸሽ። እግዚኣብሔር ሓደ ሓደ ግዜ ታሕቲ እዩ ዘውርደካ። ንሳውል ከኣ ታሕቲ ይውሪድዎ፣ ሆፕለስ ሄልፕለስ ገይርዎ። ጎይታ ንሳውል ካብቲ ኣትይዎ ዝነበረ ዓዘቕቲ መንዚዑ ኣውፂኡ፣ ሓፂቡ ኣፅርዩ፣ ኣብ ታሪኽ ቤተ ክርስቲያን ንኡ ዝመዓራረ ክሳዕ ዘይርከብ ኣገልጋሊ ናቱ ገይሩ ኣቑምዎ። ኣውዲቑ፣ ሰይሩ፣ ሓምሺሹ፣ ሰሪሑ፣ እንደገና ኣጽርዩ ንኡ ቀዲሱ፣ ከም ጳውሎስ ዝበለ ኣብ ታሪኽ ቤተ ክርስቲያን ተዓጥቀ ጸጋ ዝበዝሓሉ ኣገልጋሊ ኣብ ታሪኽ ቤተ ክርስቲያን ከም ጳውሎስ የለን። የለን። ኣይተደግመን። ዱፕሊኬት ኣይኮነን። ብድሕሪኡ እተላዕለ ማዕረ ጳውሎስ ዝኸደ ዋላ ሓደ የለን። ጳውሎስ ነቶም ዝነበሩ ቀዳሞት ሃዋርያ እኳ ክሳዕ ዝግረሙ ዝገበረ እዩ። ጴጥሮስ ባዕሉ ኣብቲ ጽሑፋቱ ክነግር ከሎ በቲ ፍልጠቱን ትምህርቱን እተደነቐ እቲ ዓቢ ጴጥሮስ፣ እቲ ከውሒ፣ እቲ ዓንዲ ዝኾነ ናይ ቤተ ክርስቲያን ብዛዕባ ጳውሎስ ክዛረብ ከሎ ጳውሎስ ዝጸሓፎ ንምርድኡ ጭንቂ ዝኾነ ኣብኡ ኣሎ ኢሉ። ጴጥሮስ ማለት ጭንቂ ኣለዎ። ገሊኦም ከኣ ነቲ ጽሑፍ እናጠዋወዩ ንናይ ገዛእ ርእሶም ጥፍኣት ይጥቀሙሉ ኣለዉ ኢሉ። ጴጥሮስ ንጳውሎስ መስኪሩሉ። ዕምቆት ፍልጠቱ፣ እግዚኣብሔር ከመይ ከም ዘዕጠቖ፣ እግዚኣብሔር ከመይ ከም ዝሰርሖን ከም ዝለወጦን፣ ንኽብሩ ከመይ ከም ተጠቕመሉን። ስለዚ ኣብ ታሪኽ ቤተ ክርስቲያን ከም ጳውሎስ ዝበለ ኣገልጋሊ ኣይንረክብን። ኣብታ ከተማ ደማስቆ፣ ናይ ሶርያ ከተማ፣ ምስ ኣተወ፣ ከይረኣየን ከይበልዐን ከይሰተየን ድማ ሰለስተ መዓልቲ ከም ዝገበረ ቅዱስ ሉቃስ የዘንትወልና። ኣብተን ሰለስተ መዓልቲ ድማ ሳውል በዓል ጠርሴስ በቲ ዘጋጠሞ ነገር እናስተንተነ፣ ቅድም ዝነበሮ ህይወት፣ ሕጂ ኣትይዎ ዘሎ ህይወት እናሓሰበ፣ እናጸለየ እዩ ሰለስተ መዓልቲ ዝጸንሐ። ቅዱሳን ኣሕዋት፣ ነስተውዕል። ኣብዚ ድማ ከነስተውዕሎ ዝደሊ ሓደ ዓቢ ነገር ኣሎ። ምድሓን ቅጽበታዊ እዩ። ምድሓን ቅጽበታዊ እዩ። ልክዕ ከምዚ ምዕማት ሰም ኢልካ ቋሕ ትብሎ፣ ምድሓን ከምኡ እዩ። ብፕሮሰስ ኣይኮንካን ትድሕን፣ ከም ቅጽበት ኢኻ ትድሕን። የሱስ ጎይታ እዩ ምስ በልካ፣ መንፈስ እግዚኣብሔር ይመጽእ፣ ነቲ ሙት መንፈስካ ኩክ ይገብሮ፣ ህያው ትኸውን። መንፈስ ቅዱስ ከኣ ኣብ መንፈስካ ይሓድር። ብጽድቅን ሓቅን እተፈጥረ ሓድሽ ሰብ ትለብስ። ኩሉ እቲ ብሉይ ሓሊፉ ሓድሽ ፍጥረት ትኸውን። ስለዚ ቅጽበታዊ ድማ እዩ። ቅጽበታዊ ምድሓን ቅጽበታዊ። ብቕጽበት ኢኻ ካብ ሞት ናብ ህይወት ትሰጋገር። ብቕጽበት ዓይኒ ኢኻ ካብ ድቕድቕ ጸልማት ናብ ዘገርም ብርሃን እትኣቱ። ብዘይ ቆጸራ፣ ከምዛ ቋሕ ሰም ኣብ ጸልማት ጸኒሕካስ ኣብ ብርሃን፣ ኣብ ማእሰርቲ ሓጢኣት ጸኒሕካስ ኣብ ሓርነት ናይ ኣምላኽ፣ ኣብ ሞት ጸኒሕካስ ኣብ ዘገርም ናይ ዘላለም ህይወት ከም ቅጽበት ዓይኒ ኢኻ ትሰጋገር። እቲ ዕምቆትን ስፍሓትን ምስጢርን ምድሓን ህይወት ወዲ ሰብ ግና ብሓደ ግዜ ክትበጽሖን ክትርድኦን ግና ኣይትኽእልን ኢኻ። ምድሓን ከም ቅጽበት ዓይኒ ምስ ደሓንካ፣ ምሉእ ትርጉም ምድሓን ኣይርድኣካን እዩ። ምሉእ ትርጉም ምድሓን ከይተረድኣካ ኸኣ ካብ ምድሪ ናብ ሰማይ ትኸይድ። ምኽንያቱ እቲ ፍቕሪ ጎይታ፣ ፍቕሪ ኣምላኽ፣ ዕምቆቱን ስፍሓቱን ቁመቱን ብኣእምሮ ሰብ ኣይብጻሕን እዩ። ምድሓን ናይ ወዲ ሰብ ቁመቱን ስፍሓቱን ውርዱን መርሚርካ እቲ ምስጢር ምድሓን ክትበጽሖ ኣይትኽእልን ኢኻ። ጎይታ ካብ ዝቕበል ኣነ ልዕሊ 30 ዓመት ኮይኑ ኣሎ። ኣብ ጸጽባሕ እቲ ምድሓን ጎይታ ሓድሽ እናኾነኒ፣ ክሳዕ እዛ ሰዓት እዚኣ እናተገረምኩ፣ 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 እናተገረምኩ እነብር ኣለኹ። ሎሚ እኳ ፍሉይ ነገር ተረዲኡኒ። ሎም መዓልቲ እኳ ብዛዕባ ምድሓን ዘይፈለጥክዎ ነገር ርኤ። ምሉእ ዘመንና ናይ ምድሓንና ነገር እናሓሰብናዮን እናስተንተንናዮን፣ ዕምቆት ምድሓንና፣ ምስጢር ምድሓንና እናተረዳእናዮ፣ እናተረዳእናዮ፣ ክንድሕን ከም ቅጽበት ዓይኒ ኢና ንድሕን። እቲ ምድሓን ክርድኣና ግና፣ እቲ ናይ ኣምላኽ ስራሕ ክርድኣና ግና፣ ዘመንና ብምሉኡ ናይ ምድሓን ነገር እናሓሰብና እናስተንተና ኢና ንነብር። ሙሉእ ምርዳእ እንረክብ ጎይታና የሱስ ክርስቶስ ፊት ንፊት ምስ ረኣናዮ ጥራይ። ሃዋርያ ጳውሎስ ሕጂ ብመረጸን ዋግዋጎ ንርኢ ኣለና። ሕጂ ምቃል ኢና ንፈልጥ። ሕጂ ሙሉእ ኣይንፈልጥን ኢና። ሕጂ ምቃል ንፈልጥ፣ ምቃል ንዛረብ፣ ምቃል ንንበ። እቲ ምቃል ግን ሓደ ግዜ ክሰዓር እዩ፣ ምልኣት ክመጽእ እዩ ኢልና። እቲ ምስጢር ምድሓንና ምቃል ጥራይና ኩሉ ግዜ ዝርዳኣናን እንፈልጦን። እቲ ምስጢር ግና ሓደ መዓልቲ እናረኣናዮ፣ እናተረዳእናዮ፣ እናተረዳእናዮ፣ እናዓበና እናስተማቐርናዮ፣ እናተደነቕና ንኣምላኽ በቲ ዝገበሮ እናምለኽናዮ፣ እናሰገድናሉ፣ ኣየ ዓብ ኣምላኽ ዝገበርካዮ ንዓይሲ ክንደይ የደንቕ እዩ፣ ክንደይ የደንቕ እዩ፣ ዝገርም ነገር ኢኻ ጌርካለይ ኢልካ ሎሚ ትሰግድ፣ ንጽብሒቱ ምስ ከድካ ኸዓ ሓድሽ ኾነካ፣ ገለ ነገር ትርኢ። እግዚኣብሔር ኣምላኽ ግብርታትካ ንዓይ ክንደይ ዝገርም እዩ፣ መስተንክር እዩ፣ ክቖጽሮ እንተበልኩ ካብ ሑጻ ባሕሪ ይበዝሕ። እግዚኣብሔር ዓብኻ ተደንቕን መስተንክርን ትገብር ኣምላኽ ኢኻ ኢልካ ኸዓ ትሰግደሉ፣ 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 ትሰግደሉ። ዘመንካ ኩሉ ሰጊድካ ዘይትውድኦ ምድሓንካ እናረኣኻ እናጸብጸብካ፣ ዝገርም ነገር ከመይ ኢልካ ካብ ሲኦል ከም ዝወጻእካ፣ እቲ ሲኦል እንታይ ማለት ምዃኑ እናተረዳእካ፣ ካብ ኣምላኽ ምፍላይ ማለት እንታይ ምዃኑ እናተረዳእካ፣ ምስ ኣምላኽ ዕርቂ ምግባር እንታይ ማለት ምዃኑ፣ ናይ ዘላለም ህይወት ምርካብ እንታይ ማለት ምዃኑ፣ ከም ብሓድሽ ብመንፈስ ቅዱስ ምውላድ ማለት እንታይ ማለት ምዃኑ፣ መንፈስ ቅዱስ ኣባኻ ሓይሉ ኣባኻ ሓዲሩ ምምልላስ ማለት እንታይ ማለት ምዃኑ እናሓደረ፣ እናሓደረ፣ እናሓደረ እናበርሃልካ፣ እናበርሃልካ፣ እናበርሃልካ መዓልቲ ክሳዕ ዝኸውን እታ ንእሽተይ ብርሃን እናደመቐት፣ እናደመቐት፣ እናደመቐት እናበርሀት እያ ትኸይድ። ስለዚ ሃዋርያ ጳውሎስ ከም ቅጽበት ዓይኒ እኳ የሱስ ንስኻ ጎይታ ኢኻ ምስ በለ፣ ጎይታይ እንታይ ክገብር ትደልየኒ ኣለኻ ምስ በለ፣ ህይወቱ ብመንፈስ ቅዱስ እንተተለወጠ፣ ምድሓን እንተረኸበ እኳ፣ ኣብተን ሰለስተ መዓልቲ ክጽልን ከስተንትንን ከሎ ገና ይምርምር እዩ ነይሩ። ይምርምር። እንታይ እዩ ኮይኑ? What happened? እቲ ዝረኣዮ ብርሃን፣ እቲ ዝተገለጸሉ ጎይታ፣ እቲ ዝኾነ ነገር፣ እቲ ዝሰምዖ ዘገርም ድምፂ ኣምላኽ ኣብ ውሽጡ፣ ከም ብዙሕ ውሕጅ ማያት ዝጥዕም ድምፂ፣ ጠጠው ኢሉ ክቕበሎ ዘይክእል ድምፂ ኣብ ውሽጡ ቡም ኢሉ ዝትኮስ ናይ እግዚኣብሔር ድምፂ ኣብ ውሽጡ። ልክዕ ራእይ ዮሃንስ ክዛረብ ከሎ ድምፁ ምስ ሰማዕኩስ ከም ምዉት ኮንኩ ይብል። ሞትኩ ወደቕኩ፣ ጸሮ ይከኣልኩን እቲ ድምፁ ይብል። ብፍጹም ዘይበጻሕናዮ ነገር መሊኡ ከም ዘሎ ኢና ንርኢ። ዘይኣተናዮ ናይ እግዚኣብሔር ነገር፣ ናይ ምድሓንና ነገር፣ ናይ ዘላለም ህይወት ረኺብናዮ ዘለና፣ ለይትን መዓልትን እናረኣናዮ፣ እናስተንተናዮ፣ እናሓሰብናዮ፣ ንእግዚኣብሔር ክብሪ እናሃብና እንነብረሉ ነገር እዩ ምድሓን። ኣብተን ሰለስተ መዓልቲ ድማ ሳውል በዓል ጠርሴስ በቲ ዘጋጠሞ ነገር እናስተንተነ፣ ቅድም ዝነበሮ ህይወት፣ ሕጂ ኣትይዎ ዘሎ ህይወት እናሓሰበ እናጸለየ እዩ ዝጽበ ነይሩ። ምድሓን ቅጽበታዊ እዩ። ብቕጽበት ኢኻ ካብ ሞት ናብ ናይ ዘላለም ህይወት ትሳገር። ብቕጽበት ዓይኒ ኢኻ ካብ ድቕድቕ ጸልማት ናብ ዘገርም ብርሃን ትኣቱ። እቲ ዕምቆትን ስፍሓትን ምስጢር ምድሓን ህይወት ወዲ ሰብ ግና ብሓደ ግዜ ክትበጽሖን ክትርድኦን ዘይትኽእል ነገር እዩ። ኣዝዩ ዓሚቕ፣ ኣዝዩ ሰፊሕ እዩ። ኣጸቢቕካ ክትርድኦ ግዜ ይወስድ እዩ። መስርሕ እዩ። It's a process. ሃዋርያ ጳውሎስ ባዕሉ ንገዛእ ርእሱ ብዛዕባ ምድሓን ኣህዛብን ምድሓን ህዝብን ምድሓን ህዝቢ እስራኤልን ወይ ምቑራጽ እስራኤል ካብቲ ጉንድን ምትካል ኣህዛብ ኣብቲ ጉንድን እናሓሰበ ክዛረብ፣ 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 ክዛረብ ምስ ጸንሐ፣ እስራኤል ክድሕኑ እዮም፣ ኣህዛብ ከኣ ክድሕኑ እዮም ኢሉ እናተዛረበ፣ ነቲ ክዛረቦ ዝጸንሐ ገሪምዎ፣ ተደኒቑ። ኣብ ምዕራፍ 11 ሮሜ ምስ በጽሐ፣ ብጥቕሲ 33፣ ወዳጄ፣ ማዕሙቕ ሃብቲ ኣምላኽን ጥበቡን ፍልጠቱን ክንደይ ዘይምርመር ኮታ እዩ ፍርዱ፣ ክንደይ ብኣሰር ኣሰር ዘይርከብ እዩ መገዱ። ሓሳብ እግዚኣብሔር ዝፈልጥ መን እዩ? ወይስ መን እዩ ዘማኸሮ? መን ከዩ ቀደም ገለ ዝሃቦ እሞ ዝፍደዮ? ኩሉ ካብኡ እዩ፣ ብእኡ እዩ፣ ንእኡ ድማ እዩ፣ ንእኡ ንዘለኣለም ክብሪ ይኹኖ። ኣሜን። ብዛዕባ ምድሓን ክምርምር ከሎ፣ ወዳጄ፣ ወዳጄ፣ መዓሙቕ ሃብቲ ኣምላኽ፣ ጥበቡን ፍልጠቱን ወዳጀ ክንደይ ዘይብጻሕ እዩ። He wonder፣ ኣበየ ክበጽሖ፣ ከመይ ኢለ እየ ክገልጾ? ምስ ጀመሮ፣ ክዛረብ ምስ ጀመረ፣ ምስ ከደ፣ ምስ ከደ፣ ወዳጀ መዓሙቕ ሃብቲ ኣምላኽ ክንደይ ዘይምርመር እዩ። ምስጢሩ ከመይ ዝበለ ዓብዪ እዩ ኢሉ ክግረም ከሎ ኢና ንርኢ። ኣብ ኤፌሶን ምዕራፍ 3 እውን ጳውሎስ ከምኡ ኢሉ ኣሎ፣ "ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምግፍሑን ምንዋሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ፣ እሞ እታ ንፍልጠት ሓለፍ ትብላ ፍቕሪ ክርስቶስ ክትፈልጥዋ፣ ንፍልጠት ሓለፍ እትብላ ቁመታን ውርዳን ስፍሓታን ክትብጻሕ ዘይትኽእል ፍቕሪ ክርስቶስ ክትፈልጥዋ፣ ፍቕሪ ኣምላኽ ክትፈልጥዋ፣ ዓማቕ ዝኾነት ፍቕሪ ኣምላኽ ክትፈልጥዋ" ኢሉ ይዛረብ። ነዚኣ ክትፈልጥዋ ድማ ኣነ ምስትውዓልኩም እግዚኣብሔር ክኸፍት እጽሊ ኣለኹ ኢሉ ሃዋርያ ጳውሎስ ንሰብ ኤፌሶን ይገልጸሎም። ኣብኡ ምስ ተዛረበ እንታይ ኢሉ ኣሎ? ግናኸ ከምቲ ኣባና ዝገብር ሓይሊ ካብቲ ንሕና ንልምኖ ንሓስቦን ዘበለ እምብዛ ዓዚዙ ክገብር ዝከኣሎ ምስ በለ፣ ካብ ዘለኣለም ንዘለኣለም ንኹሉ ውሉድ ወለዶታት ካብ ማሕበር ክርስቶስ ንየሱስ፣ ኣብታ ማሕበር ብየሱስ ክርስቶስ ንኡ ክብሪ ይኹኖ ኢሉ ንእግዚኣብሔር ክብሪ ክህብ ከሎ፣ ኣብ ክልቲኡ ወንደር ኮይኑ ከምልኽ ከሎ፣ ኩሉ እቲ ምስጢር ገሊጹ ምውዳእ ምስ ሰኣኖ ብብርኩ ተደፊኡ ክሰግድ ከሎ ሃዋርያ ጳውሎስ ንርኢ ማለት እዩ። ክብሪ ንኣምላኽ ይኹን። ስለዚ ምድሓንና ቅጽበታዊ እንተኾነ፣ እቲ ንምድሓን ዘለና ፍልጠት ናይ ምድሓንና ግን እናወሰኸ፣ እናወሰኸ፣ እናወሰኸ ዝኸይድ፣ እናበርሃልና ዝኸይድ፣ ክንድቲ ዘስተንተናዮ፣ ክንድቲ ንኣምላኽ ዝደለናዮ፣ ክንድቲ ክንፈልጦ ዝደለና ምስጢሩ እግዚኣብሔር እናገለጸልና፣ ግለምሲ ናይ ክብሩ እናሃበና፣ ግለምሲ ናይ ክብሩ እናሃበና፣ ግለምሲ ናይ ክብሩ እናሃበና፣ እታ ብርሃንሲ መዓልቲ ክሳዕ ዝኸውን እንታይ እናኾነት እያ ትኸይድ? እናወሰኸት፣ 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 እናወሰኸት እያ ትኸይድ። እቲ ኣብ ምድሓን ዘለና ፍልጠት ብዝዓበየሉ ብዝፈለጥናዮ መጠን ህይወትና እናተለወጠ፣ ህይወትና እናተለወጠ፣ ስግደትና እናተለወጠ፣ ኣምልኾና እናተለወጠ፣ ምእዛዝና ንኣምላኽ እናተለወጠ፣ ምስቲ ሓሳብ ኣምላኽ እናተሰማማዕና፣ እናተሰማማዕና፣ እናሰመርና ምስ እግዚኣብሔር ኢና ንኸይድ። ስለዚ እቲ ምድሓን ኣምላኽ ዓብዪ እዩ፣ ሓደ እኳ ከስተውዕሎ ኣይክእልን። ድሕሪኡ ኣብ ጥቕሲ 10 ምስ በጻሕና፣ ኣብ ደማስቆ ኸኣ ሃናንያ ዝበሃል ወደ መዝሙር ነበረ። ንኡ ጐይታ ብራእይ፣ "ሃናንያ" በሎ። ንሱ ኸኣ፣ "እኔኹ ጐይታይ" በለ። ጐይታ ድማ፣ "ተንስእ እሞ ናብቲ ቕኑዕ ዝበሃል መተሓላለፊ ኪድ። ሳውል ዝበሃል ሰብኣይ በዓል ጠርሴስ እንሆ ይጽሊ ኣሎ እሞ ኣብ ቤት ይሁዳ ድለዮ። ንሱ እውን ሃናንያ ዝበሃል ሰብኣይ ኣትዩ ምእንቲ ክርኢ ኢዱ ከንብረሉ ብራእይ ርእዩ ኣሎ" በሎ ይብለና። ክብሪ ንኣምላኽ ይኹን። ኣብታ ትመጽእ ዘላ ግዜ ሓቢርና ካብዛ ጥቕሲ እዚኣ ጀሚርና እቲ ዝተረፈ ክንሪኦ ኢና። ንሎም መዓልቲ ግና እዚ ዝበልናዮ ኣብ ልብና እግዚኣብሔር የሕድሮ። ክብሪ ንኣምላኽ ይኹን። ክንጽሊ ኢና፣ ንእግዚኣብሔር ከኣ ከነመስግኖ ኢና። ብጣዕሚ ዘገርም ነገር እዩ እግዚኣብሔር ገይሩልና ዘሎ። መንፈስ ቅዱስ መሪሑና፣ መንፈስ ቅዱስ ደጊፉና እንተዘይከውን የሱስ ጎይታ እዩ ኣይምበልናን። ብመንፈስ ተደጊፉ፣ ብመንፈስ ተመሪሑ እንተዘይኮይኑ ሓደ እኳ የሱስ ጎይታ እዩ ክብል ዝኽእል የልቦን ይብለና። ንጉይትነቱ ክንኣምን፣ ብጉይትነቱ ክንእመን ዝረድኣና ኣምላኽ ባዕሉ እዩ። ብመንፈሱ ደጊፉና እዩ። ጎይታ ኢልና ርእስናን ህይወትናን ሂብና ኣለና። ብምሃብና ድማ ምድሓን ኣምላኽ ርኢና ኣለና። ፍቓድና ሓዲግና ፍቓድካ ክንግዛእ ዘሎ ዘመንና ኩሉ ድሕሪ ደጊም ንፍቓድካ ክንነብር ኢልና ሳረንደር ክንገብር ከለና፣ ኢድና ክንህብ ከለና፣ ንዑ ክንብርከኽ ከለና፣ ጎይታ መንፈስ ቅዱስ ህይወትና ወሪስዎን ለዊጥዎን ኣሎ። ክብሪ ንኣምላኽ ይኹን። ተሪፉ ዘሎ ዘመን ህይወትና ኸኣ ነቲ እግዚኣብሔር ዝገበረልና ናይ ምድሓን ውዕለት እናሓሰብና፣ እናስተንተና፣ እናመርመርና፣ ብሓቅን ብመንፈስን ንእግዚኣብሔር ክንሰግደሉ፣ ከነምልኾ እዩ ዝግብኣና። እግዚኣብሔር ምሳና ኣሎ። ክብሪ ንኣምላኽ ይኹን። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ነቲ ወድኻ የሱስ ክርስቶስ ልኢኽካ ኣብ ክንዲ ሓጢኣትና ክመውት ብምግባር፣ እንሆ ብደም ወድኻ የሱስ ክርስቶስ ተሻይጥካ ካብ ድቕድቕ ጸልማት ካብ ዓዘቕቲ ስለ ዘውጻእካና፣ ገንዘብካን ጥሪትካን ስለ ዝገበርካና፣ ንኣኻ ካህናትን መንግስትን ስለ ዝገበርካና፣ እግዚኣብሔር ኣምላኽና ክብሪ ኩሉ ንኣኻ ንበካ ኣሎና። ጎይታ፣ ብምድሓንና እናተገረምና፣ ካብ ሲኦል ብምትራፍና እናተገረምና፣ ካብቲ ቁጥዓ ኣምላኽ ዘስካሕክሕ ቁጥዓ ኣምላኽ ከም ዝመሎቕና እናሓሰብና፣ ንኣኻ ክነምልኸካ፣ ህይወትና ኩሉ ንኣኻ ሂብና ክንግዝኣካ፣ ብመንፈስ ቅዱስ ክትድግፈና ንጽሊ ኣሎና። እግዚኣብሔር ንውሽጥና ኣብርሃዮ፣ ኣዒንቲ ልብና ኣብርህ። ወእግዚኣብሔር ጎይታ ሰራዊት ኣቦ፣ ነቲ መንፈሳዊ ነገር ክንርድኦ እግዚኣብሔር ሓይሊ ሃበና። ምድሓንና ክንርድኦ ሓይሊ ሃበና። ብመንፈስካ ደግፈና። ነቲ ምስጢር ወእግዚኣብሔር ክግለጸልና ክንፈልጦ እግዚኣብሔር ብመንፈስካ መመሊስካ እግዚኣብሔር ክትመልኣና መርሓና ብስም ኢየሱስ ንጽሊ ኣሎና። ጎይታ ስለ ዝነበረና ግዜ ነመስግነካ። እዛ ምሸት እዚኣ ብርኽቲ ምሸት እያ እሞ ጎይታ ተባረኽ። እንሆ ካብዚ ወፂእና ክንከይድ ከለና ኣብ መገድና ምሳና ኹን። ካብ ኩሉ ክፉእ ሓልወና። ኣብ ዘዘለናዮ እግዚኣብሔር ብናትካ ቀጽሪ ሓዊ ቅጸረና። ኣምላኽ ክብሪ ኮይንካ ኣብ ህይወትና ተመላለስ። በረኸትካን ጸጋኻን ኣብዝሓልና። እግዚኣብሔር ኣዒንትና ንኣኻ ሪኣ ኣለዋ። ደገፍናን ምርኮስናን ሓይልናን ደጀናን ንስኻ ጥራሕ ኢኻ። ህይወትና ንኣኻ ንህብ። እዛ ምሸት እዚኣ ዝተቐደሰት ምሸት ግበረልና ጎይታ። ምድቃስና ጥዕሞ እግዚኣብሔር። ጎይታ ሰራዊት ኣምላኽና ዘመንና ኩሉ ንኣኻ ይኹን። ምሳና ስለ ዘለኻ ተመስገን። ነኽብረካ እግዚኣብሔር። ኩሉ ክብሪ ንኣኻ። ብስም ኢየሱስ ኣሜን። ጸጋ ጎይታናን መድሓኒናን ኢየሱስ ክርስቶስ ምስ ነፍሲ ወከፍኩም ይኹን። እግዚኣብሔር ይባርኽኩም። ኣገልግሎትና ወዲና ኢና። ብቅዱስ ምስዕዓም ሰላም ተባሃሃሉ ብማዕዶ። እቶም ዘለኹም።